ሽግለት ወጎጋ፣ ደብር እበን ወዐሮብ እግል ዐቢ ሕዱጋ፣ ለዶሳክር ዐጋመት እግል መስእል ሽኡጋ፣ ሐየት ኸብረት ግሰታ እባ እበን ውሑሳ፣ ነብረት ዲነሳ ምን ተስክ ወፋ፣ ታሪኽ ሐቆ ወድዓፋ። ትጠባሕ ናብራ ዲና፣ ትጠባሕ ናብራ ዲና፣ ትጠላለስ ከም ጊመት እተ ዐስከረ። ሰልፉ ኢኮን ዐጋመት እብራሂም ዲብ ክሸ ፈላ፣ እግል በሐር ነጋሽ ኢኮን ለዴሻ ቀስብ ተዐስከረ። አልሄተ ደንደን ወሰልክ ለሳድስ ወራር ለአፍሸላ፣ ሮረ ሐባብ ወአምሓሬን ወደብር ሸገ ወእምበህራ። ረዋሺኑ ህቱቱ ደብር እመን ወአዝሀራ፣ እት ረእሱ ባሮት ንስሕል ልትመዬ ወልትገረሮ ስራራ። ዐጋመት፣ ዐጋመት፣ ያሬት አቡ ከሊል አቀብል እበንኪ እንደ ፈንቀላ፣ ሐቅ እብራሂም ሸነብኪ ዐጭሞታትነ ሳበራ፣ ዐወጺነት ባተካ ወስጋነት መጨራ፣ አምዓይትነ ትፈተላ ወጭገርነ ትረበባ፣ ደም አላከ ዐጋመት እንትምር ወታለባ፣ ደም አላከ ዐጋመት እንትምር ወታለባ። አፎ ይትበልሰ ዐጋመት፣ አፎ ይትበልሰ ዐጋመት፣ ጎካ ህለ ወድዓፋ፣ ምስልካ ህለ ዲብ እምብል ብሳት ቀያሕ ትካረፋ። ያሬት መውዒ ምን ወዲ ሐቆ ለስረር ላከፋ፣ ረይም ይዐለ ውላዱ ወይሓለፈ ወድዓፋ። ረይም ይዐለ ውላዱ ወይሓለፈ ወድዓፋ። ነዊድ ኢኮን ውዕዮት ልተረስ ክሸድሓ። አርካን ገባይል ትወድዓፋ፣ ለፈቅረ ዲብካ አብዝሓ። ቀለም ኪነ ዐጋመት፣ ውዳይ ክልብ ነቃጥሓ። ቀለም ኪነ ዐጋመት፣ ውዳይ ክልብ ነቃጥሓ። ምንግል ሀሌ። ምንግል ሀሌ። ምንግል ሀሌ። ምንግል ሀሌ። ዮም ዲበ ማሕበር ወዮም ዲበ ሙእተመር። ዮም ዲበ ማሕበር ወዮም ዲበ ሙእተመር። ሀለዮት ወስዒነ ንስአል፣ ኢሀለዮት በዳይነ ህሌነ ወንሰፍለል። ይእምቤለ ቅብጥር ሐሰብ ኢኮን ወበራ፣ ለሞት ሐየት ሰርጎታ እለቦ ለግኑራ፣ ለቤት ፋርስ ቤትናታ ሳየብና ዲብ ሳራ፣ ስሜት አብሃ ወበዕባ ሓጠት እንተ ዲጹራ፣ ዲመ ዳይም ካብረት ተዐስቡና፣ ኢትሕዘኒ ንቦላ፣ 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 ዲመ ዳይም ካብረት ተዐስቡና፣ ኢትሕዘኒ። ሰላም ሰላም ተኸታተልቲ መደብና፣ ኣገይን ተመሊሰኩም ኣለኹ እንደገና። ከመይ ጸኒሕኩም? ከመይ ኣለና? ደሓን ዲና? ሕራይ። ደጊመ ተመሊሰኩም ኣለኹ። ኩሉ ግዜ ኣብ መስርሕ ከምዚ ትርእይዎ ዘለኹም ብስመይ ብስም ህዝቢ ኤሪትራ፣ ብሕልናይ ሕልና ህዝቢ ኤሪትራ፣ ወያነ ከም ተመን ካብ ክሳዱ ከይቆረጽኩ ሰለ ምብል ዓይነይ ዝብል ትግራዋይ ተሎ ዓሻ ጥራይ። መትከለይ መትከል ህዝባዊ ግንባር፣ እምነተይ እምነት ህዝባዊ ግንባር፣ ራእየይ ራእይ ህዝቢ ኤርትራ ስለ ዝኾነ፣ ወያነ ብገንዘቡ ክምካሕ፣ ኣነ ብርእሰይ ምስ ህዝበይ ክብል ኣብዚ መስመር ገና ግን ነተን ተሪፈን ዘለዋ ከም ቦቕቦቕ ዝዝረወለን ትግራይን ዘርኢ ትግራይን ስርዓት ትግራይን ኣለና ኣለኹ ንቕድሚት ጥራይ። ስለዚ ምናልባት እንታይ እዩ ኩሉ ግዜ ኣነ ዋላ እኳ እዚ ክብል ተዘይኮንኩ ካብቲ ዝዓበየ ስጋዕ እቲ ዝለዓለ ንትግራዋይ ንፋለጥ ኢና፣ ፊት ንፊት ንፋለጥ ኢና። ካብ ደብረፅዮን ስብሓት ነጋ ዝሸያኒ እዚ ገጅፍ ርእሲ ዝረኣኹሞ ፃድቃን፣ እዚ ገጅፍ ዝረኣኹሞ ብደም ሰብ ተሓፂቡ ዝሓድር ኣይተ ፀሃየ፣ ኣባይ ፀሃየ ማለት እዩ። እዚ ዝረኣኹሞ ደብረፅዮን ምስኪን እዩ። ደብረፅዮን ታሪክ የብሉን ከማን ኣብ ትግራይ። ወላ ሓንቲ ታሪክ የብሉን። ትግራዋይ ርእሲ ስለ ዘይብሉ እምበር ኣብ ታሪክ ዘይብሉን ደብረፅዮን። ታሪክ ዝበሃል የብሉን። ኣብ ትግራይ ደብረፅዮን ታሪክ ኣይብሉን። ታሪክ ደብረፅዮን ዝፈልጥ ሰብ ተሎ ማለት እዩ። ሓንቲ ረሃፅ ኣይከፈለላን ትግራይ። ከመይ ኣማፅኡ ናይ ደብረፅዮን ካልእ ንፈልጥ ግን እንታይ እዩ ሓንቲ ነገር ክነግረኩም። ጉሪላ ትግራይ ወይ ጉሪላ ዓድዋ ገንዘብ ናይ ኢትዮጵያን ናይ ዓለምን ሰሪቓ፣ ብፍላይ ብስምና ንስደተኛ ኣይትገድፍ፣ ንኽነጥፍኦም ከምዚ ናይ መንግስቱ ሃይለማርያም ገመድ ሓኒቕና ክነምፅኦም ዝነበረ ትግራዋይካ ልሻዕብያ ልምንብርካኽ፣ ልሻዕብያ ልምብታን ላባና ግደፉ። ሕዚ ዝሮ ላባና ግደፍዎ ሰባት ምግዛእ ጀሚርና እኒአና። ዝሮ እንታይ ግደፍዎ። ዝሮ እቲ ስትራተጂ ናይ ዓጋመ እንታይ እዩ መስለኩም? ንሻዕብያን ስነ ሓሳብ ሻዕብያን ካብ ሃገር ኤርትራ ምብታን። እዚ ዝሩ ላይ ናይ መን እዩ? ላይ ወያኔ፣ ናይ ወያኔ መን እያ? መን እያ ወያኔ? ዋላ እቲ ኣነ ምሁር እየ ካድር እየ ድብል፣ ዋላ ተጋዳላይ ናይ ወያኔ ድብል ፊት ንፊት ንፋለጥ ኩላና ብስርቅን ምንዝርናን ብሓሶትን ብጥልመትን ሓንቲ መዓልቲ ነዛ ሃገር ሓሲቦምላ ዘይፈልጡ፣ ንትግራይ ብፍላይ ንህዝቢ ትግራይ ቀዳሞት ጸላእቲ ንሳቶም እዮም። ህዝቢ ትግራይ ጸላኢኡ እንድሕር ኢልካ ጸላኢኡ እዚ ስርዓት ትግራይ ናይ ዓድዋ ስርዓት እዩ። ካብኦም ዝተሰወአ የለ፣ ዝሰንከለ የለ፣ ዝጠመየ የለ፣ ዝዓረቀ የለ። ክጅምሩ ከለዉ ንሽፍትነት ኢሎም ጀሚሮም። ንብረት ህዝቢ ኤርትራ እንዳሰረቑ፣ ብኤርትራውያን ስረ እናዓጠቑ። ግደፍዎ እዚ መንግስቲ ኤርትራ እየ ዝብለኩም። ህዝቢ ኤርትራ ብፍላይ እዚ ምዕራብ ትግራይ ዘሎ ባድመን ከባቢኣን፣ እዚ ሰማ ዲያቦ ዝብልዎ ከባቢ ትግራዋይ እንጀራ ኳደረ ተባሂሉ በብሽዱሽተ በብሸውዓተ ኤርትራውያን እዮም ዝምግብዎ። ጸባ፣ ሕዝሚ፣ እኽሊ፣ እንጌራ፣ ሓርጭ እንዳቋጸረ እዩ ብሽም ትግርኛ ተዛረብቲ። ከም ሽፍትነት ከኣ ስለ ዝነበረ ከም ሽፍትነት ገይሮም። ከም መትከል ህዝባዊ ግንባር ስትረፍ፣ ከም መትከል ኤሪትራውያን ትግራዋይ ንሃገር ወይ እንታይ እዩ ሃገር ሓሳብ ናይ ብሉ ጠቕላላ ትግራዋይ መንነት ኢሉ ዝቆርጾ። ኣብዚ ዘመን እዚ ምሁራት ናይ ትግራይ እንተሪኢኹም ኣብ መቐለ ኣብ ሽረ ዝነበረ እቶም ምሁራት ተባሂሎም ተጸውዑ ትግራዋይ እኮ ደኹርዕ መንነት እኒኤና እዩ። መንነት እንታይ እዩ? ዜግነት እንታይ እዩ? ትግራዋይ ኣይፈልጥን እዩ። ምሁር እዩ ግን ኣብ ተማሂሩ ዝመፀ ተባሂሉ ምሁር ትግራዋይ ትፈልጦ ኢኹም፣ ሓጎስ ኣድግናይ። ሕጂ ኩሉ ግዜ ንምንታይ ኢና ግን ንብል? እቲ መትከል ናትና ኣብ መትከል ህዝባዊ ግንባር፣ ኣብ እምነት ህዝባዊ ግንባር ክኸውን ኣሎ ንብል። ህዝባዊ ግንባር ብልሂ እዩ። ህዝባዊ ግንባር ብልሂ እዩ። ህዝባዊ ግንባር ብመሰረቱ ፍላስፋ እዩ። ህዝባዊ ግንባር እንተሓመቐ ናይ 20 ዓመት ኣሚቱ ድኸይድ ወይ ተሊሙ ድኸይድ እዩ። ዝገርመኩም ህዝባዊ ግንባር ዝተለሞ ይዘርእ፣ ዝዘርኦ ከዓ ዓጽድ። ምናልባት ውላድ ህዝባዊ ግንባር ምዃነይ ብውልቀይ ኣነ ሕቡን እየ። እምነተይ እምነት ህዝባዊ ግንባር ምዃኑ ሕቡን እየ። ብግንባረይ ከዓ እህረመሉ ንእምነት ህዝባዊ ግንባር ኣነ በዛ ኣፍ ልበይ ከዓ እህረመሉ እየ። ናይ ነፍሲ ወከፍ ኤርትራዊ ምዃኑ ከዓ ይኣምን እየ። ብቐይሕ ከዓ የስምረሉ እየ ኣነ። ምናልባት እዞም ንሪኦም ዘለና ጉሪላ ደቂ ዓድዋ ድሕሪ እዚ 20 ሰነ ኣጀንዳ ኣለኒ። ህዝቢ ትግራይ እንታይ እዩ? ጉሪላ ስርዓት ዓድዋ እንታይ እዩ? ፍትፍት ኣቢለ ኣብ ገገጽ ናይ ትግራዋይ ክጥቅዓሎም እዩ። ንዝኾነ ትግራዋይ ዝፈልጥ ክሕዞ እዩ። ዘይፈልጥ ከዓ ኣይፈልጥን እዩ። እዚ ትግራይ ስርዓት ጉሪላ ዝበሃል ግን ለኪምካ ምጥፋእ ተባሂሉ ብስም ህዝቢ ትግራይ ዝሽቅጥ እዩ። ንትግራይ ግን ኣይፈልጦን እዩ ህዝቢ ትግራይ። ህዝቢ ትግራይ ኣቡሽ ምስአን ክትስቀል ኣይትኽእልን ብድኽነት። ሳሙና ኣይፈልጦን ህዝቢ ትግራይ ስጋዕ ሕጂ። ገንዘብ ኣይፈልጡን ቆፂሮም ህዝቢ ትግራይ ስጋዕ ሕጂ። ስዉእ ዝበሃል የብላን። መቃብር ስዉእ ዝበሃል ትግራወይቲ ኣደ ኣይትፈልጥን እያ። ስዉኣት ኣብ ምንታይ ኮይዶም ኣይትፈልጥን እያ። ንምንታይ ኮይዶም ኣይትፈልጥን እያ። ዝተረግመት ተገላ ኣደ፣ ኣደ ትግራወይቲ እያ። ስርዓት ትግራይ፣ ስርዓት ኣምሓራ፣ ኣምሓራ የኽብር ነይሩ። ስርዓት ሃይለ ስላሴ ኣምሓራይ ንጉስ እዩ። ኣብ ድመሰዮ ድሓድር እዩ ኣምሓራይ። ኣብ ስርዓት ትግራይ ግን ህዝቢ ትግራይ ኣብ ድመሰዮ ኣይሓድርን እዩ። ብቋንቋኡ እውን ክዛረብ መሰል የብሉን። ብቋንቋኡ ከይዛረብ ከማን ተሸቑሪሩ ይነብር። ዝኾነ ሓላፊ ናይ ትግራይ ዝረኣኹሞ ኣምሓርኛ እዩ ዝዛረብ። የሕፍሮ እዩ እቲ ቋንቋ ናቱ። ንምንታይ ኢሎም ተቓሊሶም ተጋሩ ኣይፈልጡን እዮም። ዝተቓለስሉ ዝተሰውእሉ ከዓ ኣይፈልጡን እዮም። እዛ ትግራይ ትበሃል ዘላ ንሓራ ትግራይ ተባሂላ ስጋዕ ሽረ ተቓሊሳ ካብኡ ንላዕሊ እኮ ፍራቻ ወሊዓ ጠጠው ኢላ። ሰለስተ መዓልቲ እዮም ተዋጊኦም ተጋሩ። ሰለስተ መረርቲ ኲናት፣ ሓንቲ እዛ ናይ ሽረ፣ ሓንቲ ታባላ ኣብኡ ናይ ሽረ፣ ኣርባዕተ ኣሃዱታት ድየን ሓሙሽተ ኣሃዱታት ናይ ትግራይ ዝቐሃማ። ኣውያት ምስ ኮነ እያ መካናይዝ ህዝባዊ ግንባር ፍንቅል ኣቢሉ ተበገስ ኢልዎም። እሞ ትግራዋይ ከምዚ ዝረኣኹሞ ታሪክ ክሰርሕ ስትረፍ ንታሪክ ክስንድ ዘይክእል እዩ፣ ክሰርሕ እዩ። ኩሉ ቤተ መዘከር ናይ ኤርትራ፣ ናይ ትግራይ ስእልታት ናይ ሓርበኛታት ናትና። እዞም ዝረኣኹሞም ጨጓራት ዳንጋ ኣርካናት ገድሊ፣ ተን ታንክታት ታንክታትና እየን። ዝገዛእናየን ዘይመስለኩምስ ብደም ዕፅምቲ ዝገዛእና ምፃናየን ታንክታትና እየን። ኣራት ኪሎ መደበር ናይ ኢትዮጵያ ስጋብ 96 መካናይዝ ህዝባዊ ግንባር ሕልዎ። ጸጥታ ኣዲስ ኣበባ ህዝባዊ ግንባር እዩ። ሃገራዊ ድሕነት ሕልዎ። እዚ ትግራይ ዝበሃል ዘሎ ብድሕሪኡ ምስ ምዕራባውያን ተመዊሉ ዓባይ ትግራይ ንምምስራት ዝብል ሕልሚ 39 ዓንቀጽ ንኣምሓራን ኦሮሞን ሓንቲ ክንገብሮም ስለ ዘይንኽእል ምስኦም ምንባር ከቢድ እዩ። ንዕኦም ግን ቀቲልና፣ ሓኒቕና፣ ኣብ ጉድጓድ ደርቢና፣ ገንዘቦም መሬቶም ሸይጥና ናበይ? ክልተ ወደብ ዘለዋ ንኤሪትራ ኣጋእዝያን ዝብል ወይ ትግራይ ትግርኝ ትብል ሃገር ንምምስራት ዝነበረ ስትራተጂ ፍሹል ዝኾነ ኣጀንዳ ናይ ደቂ ዓድዋ እዩ። ህዝቢ ትግራይ 99.9 ሳምና ኣይፈልጥን እዩ፣ ማይ ኣይፈልጥን እዩ፣ ገንዘብ ኣይፈልጥን እዩ፣ ቤት ትምህርቲ ኣይፈልጥን። 99.9 ህዝቢ ትግራይ ሓደ ነጥቢ ጥራይ እዩ ኣብዛ ሽረ መቐለ ዘሎ ናይ ዓድዋ ዘርኢ ዘለዎ ወይ ከዓ ሓደ ክልተ ኣብ ስርቂ ዝተዋፈረ ጥራይ ትግራዋይ እንታይ ይመስል ትግራይ ይፈልጥ ማለት እዩ። ካልእ ካብዞም 10 ሚልዮን ትግራይ 1 ሚልዮን ጥራይ ህዝቢ ትግራይ ናይ ዓድዋ ናይ ገለ ዝነብር ዘሎ። ሕጂ ስለምንታይ ኢና ኣምፂእናዮ ኣብዚ 20 ሰነ? እሳቶም ናብዚ ናትና እንታይ ክገብሩ መፂኦም፣ ንሕና ከ እንታይ ክንገብር ኣለና ስለ ዝኾነ፣ እሳቶም ሕጂ ሕራይ መፂኦም ፀኒሖም። ድፋዕ እዩ፣ ኲናት እዩ። ከምቲ ዝበልኩኹም ሶሻል ሚድያ ውቅያኖስ እዩ። ንዝፈልጦ ንዘይፈልጦ ከዓ ኣይፈልጦን እዩ። መሪር ውግእ ኣለዎ፣ ከቢድ ውግእ ኣለዎ። ክትሰርሓሉ እንድሕር ኮንካ፣ መልእኽቲ ክተመሓላልፈሉ ትኽእል ተኾንካ ከዓ ኩሉ ሻዕ ተፃባእቲ ኣለዎ። ኩሉ እዚ ሶሻል ሚድያ ኣብዚ ዓለም ናትና ዘሎ ተፃባኢ ኣለዎ የብሉን። ዘመሓላልፎ መልእኽቲ ንፁር ኣይኮነን። ዘመሓላልፎ መልእኽቲ እውን ዓቕሚ እዩ። መከላኸሊ እውን የብሉን። ስለምንታይ እንተ ደኣ ኢልና ግን ህዝባዊ ግንባር ክንብል ከለና ህዝባዊ ግንባር ሓይሊ ኣለዎ፣ ሓይሉ ከዓ ሓይሊ ህዝቢ እዩ። እዚ መደብ እዚ ከዓ ናይ ህዝቢ እዩ። ቡን እንዳቆለኻ ንዛረበሉ ይኮነን፣ ሻሂ እንዳሰተኻ ንዛረበሉ ይኮነን። እዚ መትከልና መትከል ህዝባዊ ግንባር፣ ውዳቤና ውዳቤ ህዝባዊ ግንባር፣ ንቕሓትና ንቕሓት ህዝባዊ ግንባር፣ ሓንትን ዘይትቕየርን መራርን ፅሪትን ከዓ መስመርና መስመር ሓዲድ ባቡር ህዝባዊ ግንባር። ነፍሲ ወከፍ ኤርትራዊ ናቱ ዕላማ ኣለዎ። ዕላማና ከዓ ንፁር እዩ። ብፍላይ ናይዚ መደብ ናትና ንፁር እዩ። ኣንፃር ሃገራዊ ሚድያ ዝብገስ ሚድያ ናይ ማሕበር ለማኖ ትግራይ ምዕናው፣ ኣንፃር ጎስጓስ ዝግበር ንሃገራውያን ፋሕፋሕ ንምባል፣ ንትግራይ ከዓ እቲ ሓቂ መሰላ ምሃብ፣ ትግራዋይ ሓሳዊ ኮይኑ ነቲ ሓሶት ናይ ትግራይ ከዓ ብሓቂ ምብታን፣ ሃገረ ኤርትራ ብሓሶት ሚድያታት ጌርካ ዘይተኣደነ ፕሮፓጋንዳ ጌርካ ኣእምሮ መንእሰያት ምሕፃብ፣ እዚ ናይ ትግራይ ስትራተጂ። ነቲ ሓቂ ጌርና ከዓ ንሕና ነቲ ናይ ትግራዋይ ተመሊሱ ኣብ ሓንጎሉ ንደፍኣሉ። እቲ ሓሳዊ ትግራዋይ፣ እቲ ሰራቂ ትግራዋይ፣ እቲ ጠላም ትግራዋይ፣ እቲ ካሕዳም ትግራዋይ፣ እቲ ታሪክ ዘይብሉ ትግራዋይ ከዓ ነቲ ታሪክ ናይ ትግራይ ከዓ ንሕና ናብ ገጾ ንጥፍሕ ኣሎ። እዚ ዕላማታት ናይዚ መደብ ናትና። መሰረታዊ ዕላማታትና ኩሉ ግዜ ኣብ ዓወት ክንበጽሕ እንድሕር ኮይና ኣብ ዕላማና ከዓ ጽኑዓት ኢና። ዕላማታትና ከዓ ዝርኡ እዩ። ንዓና ክጻባእ ዝኽእል፣ ንህዝቢ ኤርትራ ክብትን ዝኽእል፣ ኣንጻር ሃገራዊ ሚድያ ዝኸይድ ሚድያታት ከዓ ኩሉ እንታይ እዩ? ዲዲት ትብል ተረኸበት ሓንቲ ብጸይቲ ኣላ። ዲዲት ምንስናስ ማለት እዩ። ትግራዋይ ብዲዲት ጌርካ ኢኻ ክተጥፍኦ ዘለካ ኣብዚ ዓለም። ኣብ ሶሻል ሚድያ ከዓ ሓያል ዝኾነ ዲዲት ኣለና። ንትግራዋይ ካንሰር ዘተሓዘ እዩ መደብ ናትና። ቀሊል መልእኽቲ እውን የብሉን፣ ቀሊል ስራሕ እውን የብሉን፣ ቀሊል ኣበርክቶ እውን የብሉን። ክፈትዎ ክጸልኦ ከዓ ትግራዋይ ክቆሕሞ ኣሎ። መስመርና መስመር ሓዲድ መስመር ህዝባዊ ግንባር እዩ። ዕላማናን ሓይልናን ሓይሊ ህዝባዊ ግንባር እዩ። ንትልም ንዘርእ፣ ዘሪእና ከዓ ነበቁል፣ ደበቆልና ከዓ ንዓጽድ። ክፈልጦ ዘለዎ ትግራዋይ ክሳብ ብህይወት ዘለኹ ኣነ መራሒ መደብ ደቂ ሓደ ልቢ ክትፈልጡ ትፈልጡ ኢኹም እቶም ዘይትፈልጡ። እዚ ህዝቢ እዚ ኣብዚ ዝከታተልካ ሓፂር ነዊሕ ዘይኮነ ዕላማታት ናቱ ተሪር መርገፂኡ ሓያል ዝዛረቦ ዝፈልጥ ዝተዛረቦ ከዓ ኣብ ግብሪ ዝትግብር ህዝቢ ከዓ ኣለና ማለት እዩ። መን እዩ ህዝቢ ኤርትራ ኩሉ ማለት እዩ። ኣብዚ መደብና ዝከታተሉ ወይ ኣብዚ መደብና ኩሉ ግዜ ናትና ፈለው ዝኾኑ ከዓ መን እዩ እዚ መደብ እዚ እንታይ ዕላማታቱ ከዓ ነፍሲ ወከፍ ኤርትራዊ ፈልጥ እዩ። ሓይሊ ህዝባዊ ግንባርን ሓይሊ ህዝቢ ኤርትራን ከንበርክኽ ዝኽእል ግን ስርዓት ማሕበር ለማኖ ትግራይ ይኹን ብድምር ይኹን ብእኩብ ትግራዋይ ከዓ ዓቕሚ ከም ዘይብሉ በዚ ኣጋጣሚ ነፍሲ ወከፍ ኤርትራዊ ኣነ ክሕብር እፈቱ። ነዚ መደብ እዚ ክዕኑ፣ ነዚ መደብ እዚ ሰንከልከል ከብል ዝኽእል ሓይሊ ዘሎ ትግራዋይ የለን። ኣብ ቻይና ዝተምሃረ 15,000፣ ኣብ ጃፓን ዝተምሃረ 10,000፣ ኣብ ኣኽሱም ዝዓበያ ጨቓዊት 20,000። እዚ ንዓና ንኤርትራውያን ብሶሻል ሚድያ ከም መትከለይ መትከል ህዝባዊ ግንባር ብውልቀይ ከም ሄኖክ ግን ትግራዋይ ክውለድ ከሎ ዝተረግመ ቁልቁል ኣፉ ዘይኮነ ብእግሩ ዝተወልደ ትግራዋይ፣ ብእግሩ እዩ ዝውለድ ከም ናይ ትግራዋይ፣ ብርእሱ ዝውለድ ትግራዋይ ኣሎ። ብዘይ ንቡር እዩ ዝውለድ ትግራዋይ። ኣንጻር ህዝቢ ኤርትራ ዝተበገሰ ትግራዋይ እዩ። ስኽፍ ክብለኩም የብሉ። ብዙሓት ኣብዚ ፕራይቬት ናተይ ዝፅሕፍሉ ህዝቢ ትግራይ እንታይ ግበረ ህወሓት ይኹን ገይረ መን እዩ ህወሓት? ንህወሓት መን ወሊድዎ? ህወሓት ናይ መን እዩ? ህወሓት ናይ ህዝቢ ትግራይ። ኣብ ገለገለ ሰባት ኣብ ደይ ዓቕምኹም ጠብለቕ ጠብለቕ ትብሉ ብዙሓት ሰባት ኣለኹም። ሃገራውያን ክብርኹም ክደፍር ኣይደልን እየ፣ ግን ጠብለቕ ጠብለቕ ዝብል ኣብዚ ገዛና ብዙሕ ኣነ ኣይፍቀደሉን እየ። ቀብጠርጠር ኣይፈቱን እየ። ብቀብጠርጠር ዝኸይድ ሰብ እውን ኣይኮንኩን። ብቀብጠርጠር ሰዓቡኒ ኣርክቡኒ ዝበሃል የለን። መርገፂየይ መርገፂ ህዝባዊ ግንባር እዩ። እምነተይ እምነት ህዝባዊ ግንባር እዩ። ስርሐይ ስራሕ ህዝባዊ ግንባር እዩ። ክትፈትዎ ክትፀልእዎ እቶም ከምኡ ትብሉ። ህወሓት ዝበሃል መን እዩ? ንህወሓት መን ወልዱ? ህዝቢ ትግራይ። ካብ ህዝቢ ትግራይ ክውለድ እየ ትብል ናትካ ናይ ውልቅኻ። ቀዳማይ ጸላኢ ህዝቢ ኤርትራ ግን ትግራዋይ። ኣዲኡ ትውለዶ ሓትኑ፣ ኣቦኡ ውለዶ ኣባሓጉ። ቀዳማይ ጸላኢ ህዝቢ ካብ ሕጂ ዘይኮነ፣ እዚ ናይ ሕጂ ትብሎ ድሕሪ ናጽነት ዘይኮነ፣ ቅድሚ ናጽነት ኣትሒዙ ኦሪት ዘፍጥረት ጻር ህዝቢ ኤርትራ ዝጓዓዝ ትግራዋይ እዩ። ተመን ህዝቢ ኤርትራ ኣብ መሬት ተመን የብልና፣ ነኺሱ ዝቐትል ተመን የብልና ኣብ ኤርትራ በጀካ ትግራዋይ። 90,000 ክንስጎ ከለና ንዑ ጥራይ ዝርኢ ሰብ ኣሎ። 1 ሚልዮን ህዝብና ብትግራይ ተዘሚቱ እዩ ኣብ ጋሽ ባርካ። 1 ሚልዮን ህዝብና ተዘሚቱ ብሰንኪ ትግራዋይ። ኣዴታቶም ከበሮ እንዳወቕዓ እስያስ ዝሓረሶ መለስ ይሓፍሶ እንዳበላ ንሓደ ቆልዓ ድራር ኣይገደፉልናን ከይዶም ተጋሩ። መንከሽከሽ ናይ በዓል ኣደይ ኣይገደፋን፣ ክዳን ናይ በዓል ኣደይ ኣይገደፋን። እዚኦም እዮም እቶም ህዝቢ ትግራይ ዝበሃሉ። ደድሕሪ ሰራዊት ህዝቢ ትግራይ ይኸይድ። ሓንካስ ዕዉር ሓቀኛ ታሪኽ ብዓይነይ ዝረኣኽዎ፣ ብዓይነይ ዝረኣኽዎ ከዓ ዝምስክር። እሱ ጥራይ ዘይኮንኩ ግን ስጋዕ ማእኸል ትግራይ ይፈልጥ እያ። ስጋብ ኣዲስ ኣበባ ኣራት ኪሎ ክሳብ ቤት ፅሕፈት ወዲ ደደቢት ዝበሃል ንፋለጥ ኢና። ሳላ መስመር፣ ሳላ ኣብዚ ዝተፈተና ኣለኻ ንፈታተን ንፋለጥ። ኣብ ስርቂ፣ ኣብ ምንዝርና፣ ኣብ ሓሶት ካብቲ ጀነራል ሳሞራ ዝበሃል ኣትሒዝኩ ኣብ ስርቅን ምንዝርናን ገንዘብ ናይ ብስም ትግራይ ናይ ኢትዮጵያ ብምሉእ ሰብ እናሓረዱ፣ ኦሮሞ እናተሓረደ፣ ኣምሓራ እናተሓረደ ኣብዚ በፂሑ። ቀዳማይ ዝተቐትለ ግን ኣምሓራ ተሓሪዱ ናፅነቱ ረኺቡ። ኦሮሞ ተሓሪዱ ናፅነቱ ዘይረኸበ ስጋብ ሕጂ ኦሪት ዘፍጥረት ግን ትግራዋይ። ዝግብኦ ድዩ ህዝቢ ትግራይ? እወ። ልቢ ገብር ደልዩ እግበር። ንሕና ክንዘርኦ ኢና። ክወቅል ዲብ ሓንጎሎም፣ ልቢ ዘለዎ ክወቅል፣ ዘይወቅል ተኾነ ከዓ ንዖም ገድድ። ከምዚ ኣቦና ስብሓት ኤፍሬም ዝበሎ፣ ዝኾነ ትግራዋይ ኣብ መሬት ናትና ገለመለ ደቂሱ ዝነብር ገለ ሓንቲ ዓፅሚ ጥብ ዝበለታ ናይ ኤሪትራዊት መሬት ትግራዋይ ክነብራ ኢሉ ዝሓስብ ተኾይኑ ዓሻ ደንቆሮ ጥራይ። ኣዋፃፅኡ ጥራይ ክፈልጥ ዘለዎ ትግራዋይ ምርኣው ክነብር ኣይክእልን። ዘርኢ ናትና ስጋብ ዘሎ ትግራዋይ ንኤርትራ ክገዝእ ኣይክእልን። ዘርኢ ናትና ስጋዕ ዘሎ ከዓ ትግራዋይ ኣብ መሬት ኤርትራ ክነብር ኣይክእልን። ስለምንታይ ኣብኡ ኮፍ ኢሉ ኣሎ፣ ስለምንታይ ስጋዕ ሕጂ ኣሎ ገለመለ፣ እሱ ግደፍዎ። ዓቕምና ስለ ዘይኮነ ኣብ ደይ ዓቕምና ማዕጾ ክንከፍት ኣይንደልን ኢና። ዓቕምና ግን ክንፈልጥ፣ ነፍሲ ወከፍ ኤርትራዊ በዚ ናተይ ዓቕሚ፣ በዚ ናተይ መደብ፣ በታ ኣነ ክዛረቦ ዝኽእል ግን፣ ዝኾነ ትግራዋይ ኣንጻር ኤርትራ ዓጢቑ ለይትን ቀትርን ዝጉስጉስ ዘሎ፣ ኣንጻር ኤርትራ ለይትን ቀትርን ብሽምና ኣብ ዲያስፖራ ኮይኑ ወረቐት ወሲዱ ኤርትራውያን እናበለ ዝጉስጉስን ክብትንን ዝሓድር ዘሎ ትግራዋይ ኣይምሰልኩም። ህዝቢ ትግራይ ደሓን እዩ፣ ሰላማዊ እዩ። ህዝቢ ትግራይ ቀዳማይ ጸላኢ እዩ። እዚ ኤርትራዊ ከስምረሉ ኣለዎ። ተመንን ሰብን ኣብ ዓለም ኣይፋተውን እዮም። እቲ ሓደ እግሪ ክነክስ፣ እቲ ሓደ ከዓ ርእሱ ክጭፍልቕ እዩ። ንሕና ልክዕ ከምኡ ገይርና ንሰርሕ። ትግራዋይ ተመን ርእሱ ከይጨፍጨፍና ከነንብሮ ወይ ከይተበተነ ክነብር ኤርትራዊ ሰላም ዝብል ዓሻ ጥራይ። ገለገለ ኣለኹም ናብኡ ትኸዱ ትገሹ ገለመለ፣ እዚ ናይ ውልቅኹም እዩ። ከም ሃገር ከም መትከል ግን ብህይወት ስጋዕ ዘለኹ ኣነ ሓደ መልእኽቲ ንጹር ኣለኒ። ትግራዋይ ኣንጻር ህዝቢ ኤርትራ ምዃኑ ጥራይ ክውለድ ኣትሒዙ ዓማጺ፣ ሰራቂ፣ ጠላም፣ ካሕዳም ምዃኑ እዚ ናተይ ደስምረሉ እዩ። ስለዚ እቶም ህወሓት ከምዚ ጌርና ገለ መለ ህወሓት ኣይትፈልጥዎን እዮም። እቶም ከምኡ ትብሉ ከማ ህወሓት መን እዩ ትፈልጥን እዩ? ህወሓት ህዝቢ ትግራይ። ኣረሜን መን ህዝቢ ትግራይ? ጠላም መን ህዝቢ ትግራይ? ሰራቂ መን ህዝቢ ትግራይ? ኣቦታትና ጤል ኣጥቢቦም ኣለዉ። ሽሮ ከይተደሮ ሓድሩ ኣለዉ። ጮማ ጠስሚ ዝበልዑ ነበሩ ብሰንኮም። ሓመድ ኣዳም ዘይለበሱ ኣለዉ ኣቦታትና። ምስ ገንዘቦም ምስ ጥሪቶም ተቐቲሎም ኣብ መገዲ። ስለዚ መን ይቐትሎም? ህዝቢ ትግራይ። ካብ ኤ ስጋዕ ዜድ ግን ህዝቢ ትግራይ ኣረሜን ኩሉ። ስለዚ ኣብዚ ናይ ሎሚ ምሸት ምሰናዮ መንጎ ስለ ዝኸለፉና ስለምንታይ እየ ዝዛረብ ዘለኹ ከዓ ምስኦም ስለ ዘለና ኣብዚ ውሽጢ ማለት እዩ። ኣብዚ ውሽጢ ምሳና ኣለዉ። ምሽ ኢሎም ዝጠቕሙ ገለ መለ እቶም ዓበይቲ ዝብልዎም ትግራይ ዓበይቲ ኣይዓበዩ። ካብ ትግራይ ዝዓቢ ግን ርእየ ይፈልጥን እየ ዝዓበየ ብሓንጎል በተሓሳስባ ዓቢ ትግራዋይ ርእየ ይፈልጥን እየ። ትግራዋይ ክፍጠር ከሎ ብእግሩ ዝተወልደ እዩ። ትግራዋይ ክውለድ ከሎ ኩርኩርን ዝብእን ድሙን ዝወልድ እዩ። ዓሌቶም እዩ፣ ባህርዮም እዩ። ትግራዋይ ክልምን ወዲ ሓደ ኢዱ ጓል ሓንቲ ኢዱ ቆሪፁ ዝልምን እዩ። ካብ ክሰርሕ ክልምን ዝፈቱ እዩ። ስለዚ ኣብዚ ሶሻል ሚድያ ሓያል ርብርብ ሓያል ግጥም ኣሎ፣ ግን ድምብርፅ ክብለኩም እየ። ሓንቲ ትልሚ ኣላትኒ፣ ትልሚ ህዝባዊ ግንባር እያ ንሳኻ። ኣብ ህዝበይን ኣብ ታሪኸይ ኣብ ታሪኽ ኣቦታተይን ኣዴታተይን ክጥንቅፍ ዝደሊ ትግራዋይ ብህይወት ስጋዕ ዘለኹ ዘበት ትም ኢለ ክርኢ ማለት። ስለምንታይ እንተኢልኩምና ዝተሓዝ ዝጭበጥ ታሪኽ ኣለና፣ ዝጭኖ ታሪኽ ኣለና። ስለምንታይ እንተ ደኣ ኢልና ግን መትከልና መትከል ህዝባዊ ግንባር እንተኾይኑ ንዓና ክጥዕመና እዩ። ህዝባዊ ግንባር ክስነድ እዩ ዘለዎ እምበር እዚ ኣንጻር ህዝባዊ ግንባር ዝግበስ ጎስጓስ ብማሕበር ለማኖ ትግራይ ፍሹል ምዃኑ በዚ ኣጋጣሚ እውን ክሕብረኩም። ፍሹል ኩሉ ትግራዋይ ብገንዘብ ኣጋእዝያ ንምፃእ ድሕሪኡ ካልእ ምፃእ ድሕሪኡ ካልእ ምፃእ ግን ተነዊሐ 6 ወርሒ ጥራይ ደቀይ ካብኡ ንላዕሊ ዝገብር የለን። ስለዚ ብፍላይ እቶም ትሰምዑኒ ዘለኹም በዓል ደብረፅዮን፣ እቶም ትከታተሉ ዘለኹም በዓል ስብሓት ነጋ፣ ባቶም ስብሓት ነጋ ኪድ ምስተን ዓረብ ሸም መንዝር ብህዝቢ ትግራይ ጌርካ ኩሎም ደቅኹም ኣምሂርኩም ህዝቢ ትግራይ ግን ተጓሒፉ ኣሎ። ኣብኡ እተውስ ምስኦም ክትስቀሉ ይትኽእሉ ኢኹም። ዝጨንዉ ህዝቢ ኣለኹም ብድኽነት። ኣብ ትግራይ ምስ ህዝቢ ትግራይ ክስቀል ዝኽእል ኤርትራዊ የለን። ዝጨኑ ኣሜሪካ ዝጨኑ ሳሙና ዘይፈልጡ፣ ክዳን ዘይፈልጡ፣ ቅያር ዘይፈልጡ፣ ገንዘብ ከማን ኣይፈልጡን። ኣብ ቡስ ተሰቒሎም እኮ ኣቑሑቶም ከይከፍልሉ ኣብ ርእሶም ገይሮም ዝኸዱ እኮ ተጋሩ እዮም። ስጋዕ ሕጂ ኣብዚ 21 ክፍለ ዘመን ናተይ እዩ ዝብለካ፣ ናተይ እዩ። ይኹን ኣይኸፍለሉ ምስ ተሰኪመ እየ እንደ እኒአኹ። ህዝቢ ትግራይ ከምኡ ኢሉ ስጋብ ሕጂ እዚ 21 ክፍለ ዘመን። ሶ ዝኾነ ግን ኣብቲ ካልእ ንምንታይ ኢና ኣቲና? ኣብዚ መንጎ ስራሕና ሓንሳብ ዕንቅፋት ስለ ዝገበሩሉ እየ ከምኡ ክገብር ጸኒሐ። ብዝኾነ ግን ሕጂ እውን ሃይ በሉኒ። መን ኢኻ ዓንተወይ ኣብ መንጎ ቆሪጽናካ ዝጸናሕና? ተስፋሃንስ ኢኻ መስለኒ እንተዘይተጋግየ ድውለልካ እየ። ካልኦት ተለኹም እውን ዕድል ክበኩም እየ። ኦኬ። ኦኬ። ጓል ሃይለ፣ ጓል ሃይለ፣ ምሉነ ወርቂ ኣለኻ፣ ማይክ ክበካ ክእል እየ፣ ሃይ ክትብለኒ ትኽእል ኢኻ፣ ኣብ ዝኾነ ሽም ቀይርካ። ሰላም፣ ሰላም፣ ሰላም። መርሓባ፣ ሰላምታኻ ጣዕሙ ጸጋይ፣ ሰላም፣ ሰላም። ኣታ እንታይ ዘሎ ኩናት ዳይ እዚ? እወ፣ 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 ደሓን ቀጽል ጥራይ። በቃ፣ እሞ ኩሉ እቲ ዝበልኩሞ ናይ ብሓቂ ዝድነቕ ጽቡቕ እዩ። ሕጂ እንታይ ኢና ንሕና ክንገብር ዘለና ኢና ንብል ዘለና ብዛዕባ ስውኣትና ክንገብሮ ዝግብኣና? ከምቲ ዓንተወይ ዝጠቐስካዮ ሰብ ምናልባት ከምዚ ናይ መጽሓፍ ቅዱስ ዝገበረ ዘይነግር የማናይ ኢድካ ዝሃቦ ጸጋማይ ኢድካ ኣይርኣዮ። እቶም ብሕልና ዝገብሩ ባዕሎም ብውልቆም ክንደይ ደቂ ስውኣት፣ ክንደይ ኣዴታት ስውኣት፣ ኣቦታት ስውኣት ዝኣልዩ እግዚኣብሔር ኣምላኽ ኣብቲ ጽላት የማናይ ኢዱ ኣብቲ ቁንቁን ዘይበጽሖ ቦታ ሒዙሎም ኣሎ። ግን በዛ ኣጋጣሚ ከምቲ ዝበልካዮ ኩላትና ካብታ ሻሂ ንሰትያ ቡን ንሰትያሲ እዚኣ ትጠቅምና ኢልና ነዛ መዓልቲ እዚኣ ነዛ ወርሒ እዚኣ እዚኣ ንደቂ ስውኣት ንበል ክንብል ኣለና እዩ እቲ ሓሳብ። ብጣዕሚ ኣዝዩ ጽቡቕ ሓሳብ እዩ። ስለዚ ኩሉ ሰብ እቲ ከምኡ ዝገብር ባዕሉ ፈሊጡ ኣሎ። ካልእ እንታይ ኣሎ ኣብኡ ኮነ ርዱእ ክኸውን ዝግብኦ ብዙሓት ሰባት በብናቶም ከባቢ በብትሶም ዘለዎ ብጉጅለ ድዮም፣ ብማሕበረኮም ደረጃ ድዮም ወይ ብዋቢርደ ደረጃ ድዮም ወይ ብካልእ ደረጃ ድዮም ብዙሓት ሰባት በብንፅል ዝኸድዎ ብዙሕ ነገር ኣሎ። ስለዚ ሕጂ ኩሉ ሰብ ኣብዚ ንክመፅእ እቲ ካብዚታት ወፃኢ ዘሎ ሰብ ሕልልኡ ቀስቂስዎ ባዕሉ ነዞም ደቂ ስውኣት ስድራ ስውኣት ክሕግዝ ኣብ 20 ሰነ ኩሉ ግዜ ዓመታዊ ነብስና እንዳሓደስና ክንከይድ ኣዝዩ ፅቡቅ እዩ። ክንገብሮ ዝግባአና እዩ። ኩላትና ነዚ ጉዳይ እዚ ብዕሱብ ክንሪኦ ክንክእል ኣለና እብል። ኣብቲ ካልእ እቲ ብዙሕ ምናልባት ዓንተው ብዙሕ ተዛሪብካ፣ ግን ብምክንያት ናይ በዓል ስውኣት ጥራይ ገንዘብ ሓጊዝካ ንደቂ ስውኣት ወይ ስድራ ስውኣት ብምሕጋዝካ ጥራይ ሲ እኹል ኢለ ኣነ ይሓስብ እየ። እንታይ እዩ ስውኣት ልዕሊ ገንዘብን ካልእን ደቂ ከለዎም ደቆም ገዲፎም እዮም ተሰዊኦም። ኣደ ከላቶም ነዲኦም ገዲፎም፣ ኣቦ ከለዎም ነቦኦም ገዲፎም፣ ሕፂቶም ሕፂቲ ጨና ጨና ትጨኑ ገዲፎም፣ መርዓት ኣብ ሕፅኖት ኣብ ዓራት ኮፍ ኢላ እንከላ ገዲፎማ እዮም ተሰዊኦም ከይዶም። ወይ እውን እታ ጓል ነቲ ሰብኣያ ገዲፋ እያ ተሰዊኣ ከይዳ። ምንባር እንዳፈለጠ። ንሕና ሓላፍነትና ስድራ ስውኣት ምእላይ ጥራሕ ዘይኮይነ፣ ኪኖ ምእላይ ስውኣት ስድርኦም ንሳቶም ንባዕሎም ህይወቶም ክህብሉ እንከለዉ ምንባር ዝፈልጡ፣ ምስትምቓር ዝፈልጡ፣ ምንባር ዝፈልጡ፣ ኩሉ ነገር ዝፈልጡ፣ ግን ምእንቲ ሃገርን ህዝብን ዋጋ ዝኸፈሉ ስለ ዝኾኑ፣ ኪኖቲ ምሕጋዝ ስድርኦም ከምቲ ናቶም ራእይ ማለት እዩ። ንሓንቲ ኤሪትራ፣ ኤርትራ ትበሃል ሃገር ኣብ ምብራቕን ቀርንን ኣፍሪቃ ክብራን ክብርታታን ሓልያ። ንሕና ሰባት ኣይኮናን፣ ኣቶም ሰባት፣ ንሕና ሰባት ኣይኮናን። ኣንሕና ፍሉያት ኢና ክንብል ከለና፣ ዝኾነ ሓላፊ፣ ዝኾነ ሚኒስተር፣ ዝኾነ ናይ ፖለቲካ ስራሕ ዘለዎ ሰብ ስለተዛረበ ይኮን። ንሕና ፍሉያት ኢና። ፈቲና ጸሊእና ፍሉያት ዝገበረና ከዓኒ ተጻብኦታት ናይ ጸላእትና እዩ። ናይ በዓል ኣሜሪካ፣ ካልኦት፣ ካልኦት፣ ካልኦት ኩሎም ዓባይ ኢትዮጵያ ብዓባያ እንከላ። ኣንሕና ፍሉያት ዝገብረና እቲ ሽግር እኮ ፍሉያት ጌርና። ፍሉያት ዝገበረና ኣብቲ ሽግር ተሳሒልና ነቲ ሽግር ጥሒስና ስለ ዝወፃና ኢና ፍሉያት ኢልና ንዛረብ ዘለና። ፍሉያት ምዃንና እሱ እዩ ምስክር። ስለዚ ፍሉያት ኮይንና፣ ፍሉይነትና ክንዕቅብ ተኮይንና፣ ቀዳማይ፣ ካልኣይ፣ ሳልሳይ ወለዶ፣ ራብዓይ ወለዶ ንኸይድ ኣለና። ፍሉይነትና ስለ ዝተባህለና ዘይኮና ስለ ዝኾንና ኢና። ምናልባት ፕረዚደንት ኢሳያስ ስለ ዝበሎ፣ ጀነራል ስብሓት ኤፍሬም ስለ ዝበሎ፣ ወዲ ገብረኣብ ስለ ዝበሎ፣ ካልእ ስለ ዝበሎ ኣይኮነን። ንሕና ብኣቋማና፣ ብታሪኽና፣ ንሕና ኤርትራውያን ፍሉያት ኢና ክንብል ከለና፣ ኣብ ታሪኽና እቶም ዝተበደሉ፣ ዝተወፅዑ፣ ዝተረግፁ፣ ግን ከዓኒ ብቕልፅሞም ዝወፁ ዝፈንጠሱ፣ ኣብ ታሪኽ ናይ ዓለም መወዳድርቲ ዝበሃል ዘይብሎም፣ በቦኦም በዲኦም ዝተመረቁን ጀጋኑ ኮይኖም፣ ጀጋኑ ኮይኖም ዝወፁን ደቂ ጀጋኑን ታሪኾም፣ ባህሎም፣ ክብርታቶም ዓቂቦም ዝነብሩ ኣብ ምብራቕን ቀርንን ኣፍሪቃን ኣብ ዓለምን ተገዲዶም ዘይኮኑ ብገዛእ ድልየቶም፣ ብገዛእ ዋንነቶም ሃገራውያን ኮይኖም ዝነብሩ ባህሊ፣ ክብርታትን ሕግታትን ዘለዎም፣ ስቲል ዘሎ ወለዶ ንዑ ዓቂቡ ዝነብር ወለዶ ስለ ዘለዎም እዮም ጀጋኑ ኮይኖም ዝነብሩ። ስለዚ ንሕና ኤርትራውያን በዚ 20 ሰነ ምኽንያት እዞም ሓዊ እንዳለ፣ ሃልሃል እንዳለ ኣብ ሓዊ ዝኣተዉ ፍሉያት ስለ ዝኾኑ እዮም። ኣብ ሓዊ ሰብ እንዳረኣየ ኣይኣቱን እዩ። እንታይ ደኣ ፍሉይ ስለ ዝኾነ፣ እዚ ፍሉይ ህዝቢ ዋጋ ክኸፍለሉ ኢሉ ስለ ዝኣተዎ ጥራሕ። ቆልዓ ከሎ ሕፅኖት ሰበይቱ ኣራንሺ ኣጥባት ከለዋ ኣብ ኣፍ ልባ ንዓባ ምሳይ ክትደቅስ ሕቆፈኒ። ኣታ መዓረ ሽኮረይ እንዳለቶ ከላ እስኺ ባዕልኺ ትፈልጢ፣ ኣነ ንኤርትራ ሃገረይ ህይወት ክኸፍል እየ። ኣቦይን ኣደይን ወሊዶምኒ ከማን ኣይረኣኽዎምን ኢሉ ንእስነቱ ዝኸፈለ ወዲ 20 ዓመት፣ ወዲ 25 ቆልዓ ለይለይ ዝብል ጭቅጭቅ ቆልዓ ክኽፈል ከሎ ፍሉይ ስለ ዝኾነ እዩ። እንታይ ምሲለ፣ እንታይ ምሲለ ስዋእ ዘይብል እንታይ ኮይኑ፣ እንታይ ኮይኑ ዘይበለ? ፍሉይ ስለ ዝኾነ ጥራሕ እዩ። ፍሉያት ስለ ዝኾንና ጥራሕ ኢና። መን ኣቦና ኣዴና፣ መን ኣባሓጎና ዓባይና፣ መን ህዝባዊ ግንባር፣ መን መራሕትና ክሳብ ሕጂ፣ መን ንሕና ባዕልና፣ ንሕና፣ ንስኻ፣ ኣነ፣ ኩላትና፣ ኩላትና፣ ንሕና፣ ጥራይ ንሕና። ንሕና ክንብል ከለና እኮ ኩላትና፣ ዋላ ንስኻ፣ ዋላ እቶም ኣብዚ ኦንላይን ዘለዉ፣ ዋላ እቶም ዝሰምዑ ዘለዉ፣ እሶም ኮይና ንሕና። መን ንሕና? ንሕና ናይ ዓባይና፣ ናይ ኣባሓጎና፣ ናይ ኣቦና፣ ናይ ኣዴና፣ ናይ ኣያና፣ ናይ ሓውና፣ ናይ ባዕልና። ሰበይተይ ሕጽኖት ከላ ገዲፈያ እንተ ኸይደ ተሰዊኣ ኣነ፣ ንሕና ኢና። እስኻ ሰበይትኻ ገዲፍካ ተኸይዳ ተሰዊኣ፣ ንሕና ኢና። ሕጂ እውን ንሕና ኢና። ትማል ተጋዳላይ በዓል ጀብጀብ ቁኖ ክበሃል ከሎ፣ በዓል ፊሊጶስ፣ በዓል ወዲ ኤፍሬም፣ ኩሎም ተጋደልቲ ብምሉኦም ኣስማት ምጽዋዕ ብዙሕ እዩ። ትምህርቲ ወዲኦም ሜዳ ክስለፉ ከለዉ ጎሰና ገይሮም ጎደና ከትሞ ዝበሃል ነይሩ። ትማል ወያነ ምስ መጸ ጀንትራል ንበሃል ነይርና። ሕጂ ናይ ሕማም፣ እዚ ናይ ሕማም ከዓ ኲናት ተመጽዩ ናቱ ታሪኽ ኣለዎ። ዋዛ ከይመስለካ ኩሉ ሽም ኣለዎ። ስለዚ ንሕና ኢና። 20 ሰነ ናይ ሕማመይ ብናቱ ኣብ ታሪኹ ተሓታቲ እዩ። ክወጾ ኸኣ እዩ። ክድይቦ እዩ እቲ ጎቦ። ክወርዶ እዩ እቲ ቁልቁለት። ክጾሮ እዩ እቲ ሓላፍነት። ኣነ ጸቢቐ እየ ዝፈልጥ። መን ስለ ዝኾነ ወዲ ኣቦሓጎታቱ፣ መን ስለ ዝኾነ ወዲ ኣቦታቱ፣ መን ስለ ዝኾነ ሓውያታቱ፣ መን ስለ ዝኾነ እሱ ስለ ዝኾነ ንሕና ስለ ዝኾነ ንሱ እሱ ስለ ዝኾንና ንሕና 20 ሰነ ጥራሕ ስድራ ስውኣት ምሕጋዝ ዘይኮነ ንሕና ምዃንና ኤርትራ ኣብ ትሽዓተ ብሄር ኣብ ሽዱሽተ ዞባ ኣብ ምብራቕን ቀርንን ኣፍሪቃ ተኣምር ከም ኣብ ምድረ በዳ ኦኣሲስ ኣብ ምድረ በዳ ማይ ኣይርከብን እዩ። ኦኣሲስ ናይ ምብራቕን ቀርንን ኣፍሪቃ ኤርትራ ንሕና ስለ ዝኾና ክንብል ከለና ኦኣሲስ እያ ኤርትራ። ኣብ ምድረ በዳ ማይ ተፈልፍል፣ ካብ ከውሒ ማይ ተፈልፍል ሃገር እግዚኣብሔር ኣምላኽ ዝባረኻ ከም እስራኤል ኤርትራ ስለ ዝኾነት እያ። በዚ 20 ሰነ እዚ ክብርን ሞገስን ንሰማእታት መብጽዓና ንሐድስ። ንሕና ክንብል ከለና ኩላትና ክሳብ ናይ ሕማመይ ክሳብ ሰዓት እዚ ብዝመጽእ ወለዶ ንቐጻሊ ኤርትራ ንዘለኣለም ትሕፈርን ትኽበርን ደኣ እምበር ኣይትሓፍርን ኣይትሓስርን እያ። ሰማእታትና ንዘለኣለም ክነብሩን ክቕጽሉን እዮም። ኣብዚ ኣብ ክቡር መኣዲ ዘይጠቕሙ ሰባት ከተዕልል ዋላ ርሙስ ተዘይኮነ ክትንክፎ ዝደሊ ርእሲ ግን ኣሎ። ናይ ሕማመይ ስማዕ፣ ማእከላይ ወለዶ ስማዕ። ምስሊ ስውኣት ዘቃጽል፣ ባንዴራ ኤርትራ ዝረግጽ፣ ሓዊ ዘንድድ ታሪኽናን ባህልናን ክብርታትናን ኣይኮነን። ናይ ፖለቲካ ኣረኣእያ ድላይካ በል፣ ሰብ ጽረፍ፣ ዘሎ ድሌትካ ግበሮ፣ ዋላ ቁልቁል ኣፉ ድፍኣዮ፣ ዋላ ገምጥሎ ኢድ ጌርካ ብስውኣትና፣ ብምስሊ ስውኣትና፣ ብባንዴራትና ዝመጻና ግን ናይ ሕማመ ይኹን ካልእ ወለዶ ኹን ኣይነፍቅድን ኢና። እዚኤን ኣጥፍኡልና። በዛ ክብርቲ ዕለት እዘን ሰለስተ ነገራት እዚኤን ክንሰምዐን ንደሊ ኣለናን። ሓደራኹም ክብርን ሞጎስን ንስውኣት። ዓወት ሓፋሽ። Thank you። ዘየመስግነካ ተስፋሃኒ ጸጋይ ወዲ ጸጋይ የቐንየለይ። Thank you። ራይ ካልኦት ትብልዎ ተለኹም? ኦኬ። ራይ ምናልባት ኣብቲ ጉዳይና እንታይ ኣሎ፣ ከመይ ንኸይድ ኣለና ትብልዎ ነገር ተሎ ማይክ ንዓኹም። ዝኾነ ትብልዎ ነገር ተልዩ ማለት እዩ። እቲ ናይ ወያነ፣ እቲ ናይ ታሪኽና ካልእ መዓልቲ ቀሪብና እንዲና። ጽቡቕ ጌርና ንወያነ ጨፍጭፍና ጨፍጭፍና ደም ዕረ ሓምሓም በፍንጫ እንተዘጉሲዐ ኢኻ ንወያነ ከዓ ስጋዕ ብህይወት ዘለኹ እስካ ኣነ የለኹን ማለት እዩ። ህዝቢ ኤሪትራ ክንብል ከለና እኮ ከምዚ ክብሎ ዝጸንሐ ጸጋይ ተንቤንን ንኣብነት ናይ ጸጋም መጽሓፍቲ ደንብብሎም ሪኢኹም ዶ? ሓደ ካብቶም ሙሉነህ ወርቂ ዶ ሓደ ወርቄ ዶ መምህር ወርቂ ዶ ባህሉ እዚኦም ዝጸሓፍዎ እዩ ታሪኽ ኣብ ትግራይ ተጻሒፉ ዘሎ። ተስፋዬ ገብረኣብስ እንታይ ኢሉ መስለኩም? እዚኣሲ ቡምባ ኢልዎ። ነቲ ኩሉ ሓሶት ታሪኽ ተጻሒፉ ዘሎ ኣብ ኢትዮጵያ በዚኣ ጌርካ ምፍራስ ኢልዎ። ኩሉ ኣብ ትግራይ ተጻሒፉ ዘሎ ታሪኽ ኩሉ ሓሶት እዩ፣ ዝንቡዕ ታሪኽ። ኣብ ትግራይ ከዓ ታሪኽ ዝሰርሐ ትግራዋይ የለን። ናይ ብሓቂ እንድሕር ትግራዋይ ዝፈልጥ ኮይኑ ተጋሩ እንታይ እዮም ድሕርና? ሰረቕቲ፣ ሓሰውቲ፣ ቀጠፍቲ፣ ዓመፅቲ፣ ቀተልቲ፣ ሓረድቲ። እዚ ታሪክ እዚ ተተፃሒፉ ፅቡቅ ነንብቦ እቲ መፅሓፍ። ኣብ ትግራይ ታሪክ ኣለኒ፣ ናይ ዓድዋ ዶ ናይ ገለ ዶ ናይ ገለ ዶ፣ እዚ ታሪክ ዝበሃል ኣብ ትግራይ የለን፣ ተሰነደ የለን። እዛ ብብልዕቲ ናይ ወዲ ተባዕታይ ተዋሂባ ደላ ኣብ ኣክሱም ደላ ታሪክ እዩ ዝመስሎም ዘሎ። ካልእ መልእኽቲ ኣለዋ። ባዕሎም ከዓ ፈሪሞምላ እቶም ተጋሩ። መለስን እቲ ትግራዋይ ቀሽን ፈሪሞምላ። ገይ ኣብ ኢትዮጵያ ክተኣታቶ እኮ ፈሪሞም እዮም። ተጋሩ እዮም እኮ ፈሪሞም። ኣምሓሩ ይፈርሙ፣ ኦሮሞ ኣይፈርሙ፣ ተጋሩ እዮም ፈሪሞም። ተጋሩ ናይ ረብሓ እምበር ናይ ታሪክ ኣይኮኑ፣ ናይ ሃይማኖት ኣይኮኑ፣ ናይ ባህሊ ኣይኮኑ፣ የብሎም። ኣብ ትግራይ ባህሊ የለ፣ ታሪክ የለ፣ ሃይማኖት የለ። ትግራዋይ ኪድ ንትግራዋይቲ ሱዳን ከይዳ ኣላሁ ኣክበር ትብለካ ክርስትያን ዝነበረት። ናብቲ ሓደ ተኸይዳ ኣብ ጴንጤ ትኾን፣ ናብቲ ሓደ ተኸይዳ ክርስትያን፣ እዚ ናይ ሞነ ትግራይ። ሽም ከማን ኦሪጂን የብላን ትግራዋይቲ፣ ዝኾነ ትግራዋይ። እቲ ሓደ ገብረ ጻድቕ ዝነበረ ተመስገን ይብለካ ጽንሕ ኢሉ። ገብረ ዋህድ ዝነበረ ኣብቲ ኺድ ኢሉ ኸዓ ሃይለ ይብለካ። ስም ከማን ኦሪጂናል ዝውንንዎ ትግራይ የለን። ስለዚ ኩልሻዕ ኣብ ናይ ትግራይ ታሪክ ዝንቡዕ ታሪክ ዝምህሩ ሓደ ካብዚኦም እዚ ወርቂ ዶ ወላ ምሉነህ ወርቂ ዶ ዝበሃል፣ ሓደ እውን ኣብ ገብረ ኪዳን ዶ ገለመለ ዝበሃል፣ እቶም ቀዳሞት ቀተልቲ ናይ ትግራይ ማለት እዩ። ደየለ ታሪክ ዝፅሕፉ፣ ደየለ መፅሓፍ ዝፅሕፉሎም፣ ደየለ መፅሓፍ ከዓ ኩሉ ግዜ ነቲ ሕብረተሰብ ጎዳኢ እዩ። ታሪክ ዝበሃል እኳ ብሓፈሽኡ እንተዘየለ ኣብ ኢትዮጵያ ካብ ኣመሳረርታ ምናልባት ኢትዮጵያ ንዓና ዳዓቢና ገለ መስሎም ብታሪክ ባዕላቶም። ንሕና ዝኾነ ቅድሚ ኣህጉር ኣፍሪቃ ዝዓበና ብታሪክ ኣዱሊስ ይምስክርና። ንኣዱሊስ ዝዓብዩ ኣብ ኣፍሪቃ የለን። ንሃይማኖት ኣብ ኤሪትራ ምትእትታው ኣብ ኣፍሪቃ ዝዓብየ የለን። ኣብ ኣፍሪቃ ዝኾነት ኣፍሪቃዊት ሃገር እቶም ፑንትላንድ ንበሃል ንሕና ኮይና። ሃይማኖት ካባና ተስፋሕፊሐን ኣብ ኣፍሪቃ ምስልምናን ክርስትናን። ታሪክ እንተኮይኑ ካብ ኣፍሪቃ ብኣና እዩ ቀይሕ ባሕሪ ኣቢሉ ተዘርጊሑ ናብ ኣፍሪቃ። ወላ ሕብረተሰብ ከማን ከምኡ እዩ ተዘርጊሑ። ኣብ ኢትዮጵያ ታሪክ ኣሎ፣ ምዕባይ ታሪክ ናትና ገለመለ ከምኡ ኢሎም ዝፅሑ። ኣለሃ ምላሽ ዶ እዛ ኤርትራ ከምዚ ገይራ ዶ መለሊኽ ሸይጥዋ ዶ ዋላ ስዋ ሸይጥዋ ዶ ገለ በዓል እዚ ገረ ኪዳን ዶ ገለመለ ካበይ የምፅኦ ታሪክ? ሓደ ህዝቢ ትግራይ ፅቡቅ እዩ። ወላ ናይ ሓደ ሓደ ሓጎስ ኣግና ፅሒፍካ ተሂብካዮ ታሪክ ኢሉ እዩ ዝኸይድ። ብኸምኡ ምክንያቱ ክፍጠር ከሎ ዝተረግመ ትግራዋይ እዩ። እቶም ቀዳሞት ዘፀልልዎ ንህዝቢ ትግራይ ዘሎ ግን እዚ ሙሉነህ ወርቅን እዚ ገረ ኪዳን ዝበሃል ሰብኣይ እዩ። እቲ ዝፅሕፍዎ ሓሶት ዘይኮነስ ጠቕላላ ዋላ ንሓሶት እውን ኣይመስሎን እዩ ብሓፂሩ የለን ጠቕላላ። ኣበይ እስቕልካ ኢልካ ጥራይ ገንዘብ ምእተው ጥራይ። ስለዚ እዚኦም ዝኾነ ኣቦታቶም እንታይ እሞ ክገብሩ ትደለኹም? እዚኦም እዮም ኣቦታቶም። ሓሶት ትምህር፣ ስርቂ ትምህር፣ ስርቂ ስራሕ እዩ ኢሉ መለስ ዘይምሂሩ። እቲ ባህር መራሒ ናይ ትግራይ ኢሎም ደኣምንሉ ስርቂ ስራሕ ኢሎም። ቀዳማይ ንስርቂ ዝተዋፈረ እሱ እዩ። ሚልዮናት ዶላራት ኣብ ዓለም ኣቐሚጡ ድኸደ፣ ከይበልዖ ድኸደ፣ ጓሉ ጽርግያ እንዳሸነትሉ ትኸይድ ኣላ። ወዲ ስብሓት ከምኡ፣ ደቂ ኣባ ፀሃየ ከምኡ፣ ደቂ ጻድቃን ከምኡ። ገንዘብ ህዝቢ ትግራይ እዩ። ህዝቢ ትግራይ ተቓሊሱ ናጽነት ኣይረኽበን። ህዝቢ ኣምሓራ ተቓሊሱ ናጽነት ረኺቡ። ህዝቢ ኦሮሞ ሕጂ ናጽነት ረኺቡ ኣሎ። ህዝቢ ትግራይ ከ 27 ዓመት ኣብ ስልጣን ህዝቢ ትግራይ ክግዛእ ጸኒሑ። ንትግራይ ቁሊሕ ዝበላ የለ፣ ጽሩይ ማይ የለ፣ ሕክምና የለ፣ ትምህርቲ የለ፣ የለን ኣብ ትግራይ። ትግራይ ክትብሎ ከለኹም ክልተ ከተማ ሽረ፣ መቐለ፣ ኣኽሱም ዝብሎ ሰብ ዝመስሎ ኣሎ። ዝኾነ ሰብ ከምኡ ዝመስሎ ኣሎ። ዓሻ እዩ። ዝኾነ ትግራይ ከስምረሉ። ከይድካ ውረድ። ስጋብ እዚ ምዕራብ ዝብሎ ዘሎ ምናልባት ናቶም ክሳብ ተውልምቢ ትበሃል እሳ እያ ተዶብ ናይ ትግራይ። ናብ ተኹሪር ዝበሃል ኣሎ ብደቂቕ። ስጋብ ኣብኣ እያ ናብ ዶብ ትግራይ። ካብኡ ኣይሓልፍን እዩ። ተከዘ ዝበሃል ኣሎ። ዝኾነ ትግራዋይ ስጋብ እቲ ምዕራብ ትግራይ ዝበሃል እሳ እዛ ናይ ደደቢት ናይ ተጉልምቢ ትበሃል ወይ እንዳ ተኹሪር እሳ እያ እታ ምዕራብ ጤሳ ናይ ትግራይ። ካብኡ ዝሓለፈ ዘሎ ኩሉ ኣድማጭሆ ጸገዴ ናይ ኣምሓራ እዩ። እዚ ሑመራ ዝብሎ ዘሎ ወረዳ ቀፍታ ትበሃል፣ ምምሕዳር ናይ ቀፍታ እዩ፣ ናይ ኣምሓራ እዩ፣ ናይ ጎንደር እዩ። ትግራዋይ ኣብኡ ምናልባት እዚ በዓል ኣርማጭሆ ጸገዴ ክንብል ከለና ወልቃይት ከም በዓል ዓዲ ጎሹ ምግላ ፈረስ ዝበሃል፣ እዚ ኩሉ እዚ ኤርትራውያን ዝነበርዎ፣ ኤርትራውያን ሰጒጎም ካብ ትግራይ ተጫሓጫ ጨቋዊት ኣብኡ መሊኦሞ። ነቲ ኣብኡ ዝነበረ ጅግና ደበለ ዋልቀታይ ኩሉ ብጥይት ገይሮም ቀቲሎም ወዲኦሞ እዮም። ኣጽኒቶሞ እዮም ለይቲ እንዳጸውዑ። ዘርኢ ኣለዎም፣ እቲ ዘርኢ ናይ መን ምዃኑ ብዝያዳ ንኻልእ መዓልቲ ክንገድፎ። ናቶም ጸገም ከኣ እንታይ እዩ ጸገም? ናቶም ኣደ ናይ ዋልቀተይቲ ሰብኣያ እንድሕር ተቐቲሉ ርእሳ ላጽያ ንቤተክርስትያን ትኸይድ፣ ኣይትወልድን እያ። ከምኡ እዮም፣ ከም ናይ ትግራይ ከይመስለኩም እሶም ኩሎም ጀጋኑ ናይ ዋልቀቶት ከኣ ብትግራይ እዮም ጸኒቶም። ስለምንታይ እዚ ኩሉ እዚ ኣብ ዓድዋ ኣብ ኣኽሱም ዝበቆላ ጨቋዊት ኣብዚ ኩሉ ኣብ ኤርትራውያን ዝነበርዎ በዓል ምግላ ፈረስ፣ በዓል ዓዲ ጎሹ፣ በዓል በረኸት ዝበሃል እዚ ኩሉ እዚ ትግራይ መሊኦሞ። እዚ ሕጂ እቲ ምስፍሕፋሕ መሬት ምስራቕ ስርሑ እዩ። ስለዚ ታሪኽ ናይ ትግራይ ስርቂ እዩ። ቀደም ስርቂ፣ ሕጂ ስርቂ። እቶም ንዕኦም ዘጸልዎም ዘለዉ ግን ምሁራት ተባሂሎም ደናቑር እዱ ክምህሩ ዘይክእሉ በዓል እዚ ምርንሆ ወርቂ። ሰብ እኮ ይወፅእ ኣሎ፣ ይወፅእ ኣሎ እኮ እዩ ህዝቢ። ክውዳእ እዩ እኮ ኢሎምና ምውዳእ ኣቢልና። ላይ ውጭ መንእሰያት ኣነስ ህግደፍ ምዃነይ ዘይፈልጡ። ኣብ ኣሜሪካ ሃሉ፣ ኣብ ካናዳ ከምዚ ናይ ትግራይ ኣይኮናን። ኤርትራዊ፣ ኤርትራዊ ብሓንቲ ትርግታ ልቢ ታሕቲ በልቲት። ካብዚ ኩሉ ኣብኡ ሓዲሩ ኣሎ ኣብቲ ግንባር። ደናቑር። ኩሉ ኣብዚ ዘሎ ፍሉያት ሓይልታት ምዃኑ ኣይፈልጥን እዩ፣ ትግራዋይ ኣይፈልጥን እዩ። ዝኾነ ኤርትራዊ ፍሉያት ሓይልታት እዩ፣ ኣብ ዝኾነ ዓዲ ሃሉ። ፍሉይ ሓይልታት። ምሁር ብኩሉ፣ ብፖለቲካ፣ ብቕዓት፣ ወታደራዊ መዳይ ኩሉ ኤርትራዊ ምሁር። ወዲ 16፣ 17 ምሁር ናይ ወታደር። ሕጊ ናይ ሕጊ ህዝባዊ ግንባር። ከምኡ እንተዘይንኸውን እዚ ኩሉ ኣሽሓት ናይ ኦሮሞ፣ ናይ ጎንደር፣ ናይ ትግራይ ኣኽቲትካ መን ኣጽኒትዎ? ዋርሳይ ጅንትራ እኮ ኣጽኒትዎ። ኣዕጽምቶም ከምኡ እዩ ተጓሒፉ ዘሎ ስጋዕ ሕጂ። ምሕራስ ከሊእዎም ነቦታትና። እዚኣ እንድያ እታ ትግራወይቲ ኣደ ትወልድ፣ እዚኣ እንድያ እታ ኢትዮጵያዊት ኣደ ትወልድ። ነዚ ታሪኽ እዚ ግን ንሳብ ኣይስንድዎን እዮም። ስለዚ ሰማእታትና ኩሉ ግዜ ህያብ ዋሕስ ህይወትና እንታይ ንግበር ከም ዝብሎ ዝጸንሐ ጸጋይ ብገንዘብ ጥራሕ ዘይኮነ፣ እዚ እኮ ብስም 20 ሰነ መጽብዓ ንሕድሰሉ ተዘይኮይኑ እምበር፣ ቀዳማይ ዝኣገረ እኮ ታሪኽ ሰማእታትና ከይድፈር እኮ እዩ። ህዝባዊ ግንባር ንምንታይ ክዳን ዘይቀየረ ስጋዕ ሕጂ? ታሪኽ ሰማእታቱን ዕርዲ ጀጋኑ ሰማእታቱን ከየድፍር ንዓለም ወጊድ ኢልዋ። ወጊድ ኢልዎ ድኽነት፣ ወጊድ ኢልዎ ጥሜት። ንሓያላን ኣብራኹ ዝሓምሸሸ እኮ ህዝባዊ ግንባር። ህዝባዊ ግንባር ዝኾነ ትኾን ምናልባት ኣብዛ ዓለም ዝሃብተማ ወይ ዝማዕበለ ኣፅዋር ዘለዎን በዓል ሰሜን ኮርያ፣ በዓል ሩስያ፣ በዓል ኣሜሪካ ክትብሉ ትኽእሉ ኢኹም። እዚ ሰብ ዝሰርሖ እዩ። ተፈጥራዊ ስነ ኣእምራዊ ኣፅዋር ግን ኣለና ንሕና። ሓያል ስነ ኣእምራዊ ኣቃውማ እዩ። እዚ ኣፅዋር እዩ። ፈንጂ ይስርሖ፣ ቡምባ ይስርሖ፣ ነዚ ህዝቢ እዚ ክትብክሎ፣ ነዚ ህዝቢ እዚ ፋሕፋሕ ክተብሎ፣ ነዚ ህዝቢ እዚ ክትስዕሮ ዘይኮነ። ኣብ 95፣ 90 ናጽነት እኮ ምስ መጸ እኮ ሙጃሃዲን ተባሂሉ እኮ ሱዳን ኣፍርያ እኮ። ብብላዲን ተፈርዩ እዚ ኩሉ ጋሽ ባርካ ለይቲ ለይቲ ኣኼባ፣ ኣነ ሙጃሃዲን እበሃል፣ ኣነ ከም ዝበሃል፣ ኣነ ነይሩ እኮ። ኣሎ ድዩ ሕጂ? ተፍትሽ ኣብ ጋሽ ባርካ ኣሎ ድዩ? መን ኣጽርይዎ? ህዝቢ ኤርትራ ኣጽርይዎ። ስለምንታይ? ሓያል ስነ ኣእምራዊ ኣቃውማ። ንሕብረተሰብ ፈንጂ እንዳገበርካ መካይን፣ በዚ ናይ በዓል ሽላሎ፣ በዚ ናይ በዓል ሻምብቆ ተኸምቢ ኣሎ። መን ሰዲድዎም? እዞም ኩናማ ሓደ ክልተ ትግራይ ተሰዶም ማለት እዩ። ኣብ ዝሓለፈ መጃሃዲን ወያነ እያ ነይራ። ናይ ሶማል እሳ እያ ትገብሮ ነይራ። ነዚ ኩሉ መጃሃዲን ተፈንጂሩ ትብል ዘሎ ወያነ እያ ትፍንጅሮ። ኣብ ኣዲስ ኣበባ ዝተገብረ ባዕላ ወያነ እያ ፈንጂራቶ። ትማሊ ትማሊ ዝነበረ ዶክተር ኣብይ ባዕላ ወያነ ፈንጂራቶ። ኣይሲስ እኮ ትግራይ እያ ዘላ ሕጂ። ትግራይ ግን ነዚ ኩሉ ዝጎደጉድ ትኹዕተ ነይራ። መን ኩዒትዎ? መን ኣትዎ? ኣሊኹም ረኣዩ ኢለኩም እየ። ኣብ ትግራይ ዝቃጸል ሓዊ ኣብ ጥቕኡ ኣይነቕርበና። ባዕሎም ዘቃጸልዎ ሓዊ እዩ ግን። ኣሊኹም ረኣዩ። መዓልቲ ጽባሕ ድሕሪ ጽባሕ ክብለኩም ኣይደልን እየ ግን ጥሩማይ እቲ ናይ ትግራይ ዘርኢ፣ እቲ ናይ ትግራይ ኩሉ ክፍኣትን እከይን እዞም ዝብለኩም ዘለኹ ታሪኽ ዝጽሕፍሎም ዘሎ ህዝቢ ትግራይ ገና ኣብ ሓሶት ዝተመርኮሰ ታሪኽ ዘንብብ ዘሎ፣ ኣብ ሓሶት ዝተመርኮሰ ድራር ዝምሳሕ ዝድረር ዘሎ፣ ኣብ ቅትለትን ዝምታን ዝኣከቦ ገንዘብ ዝበልዕ ዘሎ እዩ እምበር፣ ትማሊ ይሄ ጌታቸው ዘይተዋሃበ ዶ፣ ጌታቸው ዘይተዋሃበና ሰራቂ ዶ ገለ መለ፣ ኩሉ ክስረቕ እንድሕር ኮይኑ ካብ ደብረጽዮን ኣትሒዝካ ዘሎ ብምሉእ ንላዕሊ ዘሎ ኩሉ ትግራይ ክእሰር ኣለዎ። በዓል ሙሉነህ ወርቂ ክእሰሩ ኣለዎም። በዓል ጻድቃን፣ በዓል ኣበይ ገብረ ኪዳን ክእሰሩ ኣለዎም። እቶም ቀንዲ ካንሰር ናይ ትግራይ እየ ዝብለኩም ዘለኹ። ካንሰር ናይ ትግራይ ንህዝቢ ትግራይ ኣንጻሩ ኣብ ገዝኦም መኳንንቲ ጮማ እንዳበልዑ ንህዝቢ ትግራይ ዝሽቅጥሉ። ገብረ ኪዳን፣ እዚ ሙሉነህ ወርቂ ትብሎ ዘለኹም፣ እዚ ኣባይ ጸሃየ፣ ገብሩ ኣስራት፣ ኩሎም ብሓጺሩ እቶም ናይ ትግራይ ዝበዓል፣ በዓል ስየ ብርሃ ገለመለ፣ በዓል ስዩም መስፍን፣ እዚኦም ቅድም ቅድም ቀዳድም ብህዝቢ ትግራይ ክሕተቱ ኣለዎም። ቀዳሞት እዚኦም ኣንጻር ጸላእቲ ህዝቢ ትግራይ። ዝኣኽሎም ስጋዕ ኣፍንጮም ዶላራት ሚልዮናት ኣኪቦም ኣሎ። ህዝቢ ትግራይ ግን ኣበይ ኣሎ? ጨኑ ቡስ ምስኦም ክስቀል ኣይትኽእልን። 27 ዓመት ዘይሓለፈሉ ትግራዋይ ሕጂ ክሓልፈሉ ኢልኩም ትሓስቡ? ሽዱሽተ ሸውዓተ መዓስከራት ኣሎ ኣብ ትግራይ ሕጂ ታዕሊም ተጀሚሩ። ጨርቂ ለላታ፣ ጨርቂ ለይብላ፣ ጨርቂ ለላታ ተጀሚሩ ኣሎ ኣብ ትግራይ። እንታይ እዮም ክገብሩ እዚኦም? ከም መድረኽ እስከ ሕጂ ንትግራዋይ ክሓቶ፣ እንታይ ትገብሩ ንስኹም? ጨርቂ ለላታ፣ ኣብኡ ይኮንና ንሕና ዘለና። ካልእ በጺሕናዮ ዘለና ምዕባለ ኣብ ካልእ ኣለና ንሕና። ገና ካብ ገዛኹም ከይተበገስና ንዓኹም ንምንጥለኩም። እንታይ ትገብሩ ተጋሩ ሕጂ? ጨርቂ ለላታ፣ ጨርቂ ለይብላ ሕጂ መዓስከር ከፊትኩም? ኣደይ በዓልቲ ብረት እያ፣ ወታደር እያ፣ ኣቦይ ወታደር እዩ፣ ወደይ ወታደር እዩ፣ ኣነ ወታደር። ገና ኣብ ከብዲ ኣዲኡ ከሎ ኤርትራ። እስራኤል ምስ ተሳዕረት ብኣዕራብ ትሰዓር ተትኾን፣ ኤርትራ ኸኣ ብዓለም እንታሕን ሓያላት ምስ ተሳዕረት፣ ምሽ ብትግራይ ሕጂ? ከካሊት መዓልቲ ዝወዓለካ ኣልካላ ትግራይ ምስታ ጸግዕኻ ዋልታኻ ዝኾነት ኤርትራ ምባኣስካ ክጸንተሉ ወይ ከዓ ናይ መጨረሻ ትብተነሉ ከም ድርቋ ንፋስ ከም ሓሰር ሰዓትካ ምስ ህዝቢ ኤርትራ ምባኣስካ እዩ። እቶም መጋበርያ ናይ ትግራይ ዘለኹም፣ ደድሕሪ ትግራይ ትኸዱ ዘለኹም፣ ካብ ኩሉ ሻዕ ኣነ ኤርትራዊ እንድሕር ኮንካ ኣብ ልብኻ ትመለስ። ካብ ኣውራጃ ውፃእ፣ ካብ ሃይማኖት ውፃእ፣ ታሪኽ ኣቦታትካ ፍለጥ፣ ታሪኽ ኣቦታትካ ኣንብብ፣ ናበይ ገጽካ ከም ትኸይድ ዘለኻ መኣዝንካ ፍለጥ፣ ትኸዶን ትዛረቦን ፍለጥ። ምስ ዝሞቱ ኣይትኸይድን ኢኻን፣ ምስ ዝሓመሙ ኣይትሓምምን ኢኻን። ዝሞተ ሓንጎል ዘለዎ ትግራዋይ፣ ትዃን ዘለዎ ሓንጎል ትግራዋይ፣ ሃመማ ዘለዎ ሓንጎል ትግራዋይ፣ ከመይ ጌርካ ምስኦም ትዛመድ? ኣብ ሓደ ጣውላ ክትበልዕ ከማን ይሕፍረካ እዩ። ከመይ ጌርካ ካብ ምስኦም ክትከይድ? ታሪኽ ኣቦታትካ፣ ታሪኽ ጀጋኑ ደምሲስካ፣ ታሪኽ ለይብላ ንኤርትራ፣ ታሪኽ ዘለዋ ናይ ትግራይ ዶ? ታሪኽ ትግራይ ዓድዋ የብላ ታሪኽ። መን ሰሪሖሞ ትፈልጥ ኢኻ? ታሪኽ ናይ ዓድዋ መን ሰሪሕዎ? እሱ ኩሉ ብታሪኽ ምዝጉብ እዩ። ብታሪኽ ናይ ትግራይ ምዝጉብ ግን ኣይኮንካን ትኸዶ። ብመፅሓፍቲ ናይ ትግራይ ግን ኣይኮን። ኤርትራ ሲ ምኒልክ ሸይጥዋ ንኤርትራ። ኤርትራ ዘተዓቢ ኢትዮጵያ ኢልካ ሕተት። ግደፎ መዛ ትግራይ ትማል ትማል ትግራይ። ካብቲ ሓደ ካብቲ ሓደ ተዳቐሉ። ኢትዮጵያ ዘተዓቢ ኤርትራ ኢልካ ሕተት። ኢትዮጵያ ተዓቢ እቶም ኩለን ኣፍሪቃ መን ተዓቢ ኢልካ ሕተት። ኣብርሃ ወፅብሃ ካብ ኤርትራ ዝኸደ ሃይማኖት ኢኹም እኮ። ካብ ደብረ ሲና ተምሃሮ እኮ እዮም ተጋሩ ከይዶም። ንዓኹም ኣብ ሃይማኖት ዘርጊሖም እኮ። ክርስትና ሃይማኖት ካብ ኤርትራ ከይዱ። ኣብርሃ ወኣፅብሃ ዝበሃል ኣብኡ ተጠሚቖም፣ ኣብኡ መስቀል ሒዞም፣ ኣብኡ ከይዶም ክምህሩ ከይዶም። ኣብርሃ ወኣፅብሃ ካብ ዳዕሪት፣ ማርያም ዳዕሪት ማለት እዩ። ሃይማኖት ንገዛ ርእሱ፣ ሃይማኖት ኣብ ኤርትራ ቀደም ኣትዩ፣ ብምስልምና ተኾንኩም ከምኡ። ኣብ ኤርትራ፣ ኣብ ትግራይ ምስልምና ኣይሰርሕን። ትግራይ ብኬር ዝሓዞ እስላማይ፣ ብኬር ዝሓዞ እስላማይ ትግራዋይ ኣይሰትየሉን እዩ። ኣቕሽሽቲ ክፅዋዕ ኣለዎ፣ እቶም ዝረኣኹሞም ናይ ሓሶት ኣቕሽሽቲ። ኣሌ ክብለሉ እዩ። ኣንጭዋ፣ እዛ ኣንጭዋ ማይ እንድሕር ኣትያ እታ ኣስላመይቲ እዮም ዝብሉ ተጋሩ። ኣንጭዋ። ኣንጭዋ ምስ ኣስላማይ እንታይ ደራኽባ ኣለዋ? ንትግራዋይ ከምኡ ኢሎም ኣረዲኦም። ኣንጭዋ ንኣስላማይ እንታይ ደራኽባ ኣለዋ? እንድሕር ማይ ኣትያቶ እዚ ኣስላመይቲ እያ፣ ክቕደስ ኣለዎ። ዋ፣ ከመይ ገይራ? እንስሳ ኸ ኣስላመይቲ ድያ? ናይ ትግራይ ሓንጎል ግን ከምኡ እዩ። እታ ቤት መቕደስ ትበሃል ዘላ ኣኽሱም ናይ ሃይለ ስላሴ ሰለስተ ስላሴ ስእሊ ዝተሰኣላ እኮ እያ። እዛ ኣኽሱም ትበሃል ዘላ። ካልእ ቅርሲ እኮ ይብላን ኣብ ውሽጣ። ናይ ሃይለ ስላሴ እኮ እዩ ዘለዋ ስእሊ። እሱ እኮ እቲ ቅርሲ ናይ ኣኽሱም። ኣኽሱማዊ ታሪኻዊት ትበሃል። እንታይ ኣለዋ እዩ? ብልዕቲ ወዲ ተባዕታይ ከ ኣለዋ። ብልዕቲ ወዲ ተባዕታይ እኮ እያ እቲ ሓወልቲ ናይ ኣኽሱም። ካልእ እንታይ ሓወልቲ ኣለዋ ድዩ ኣኽሱም? ትግራዋይ ግን ኣይፈልጦን እዩ። ዋላ ብልዕቲ ናይ ጓል ኣንስተይቲ ሃቦ ሓወልቲ እዩ ድብሎ። ስለዚ ትግራዋይ ኣብ ዓለም ኩሉ ግዜ ዝንቡዕ ታሪኽ ዘንብብ፣ ታሪኽ ዘይፈልጥ፣ ዋላ ፈታዊኡ ዘይፈልጥ፣ ምስ ፈታዊኡ ዝበኣስ፣ ዝንቡዕ መፅሓፍቲ ዝፅሕፉ ኸዓ ከም በዓል ሙሉነህ ወርቅን እዚ ገረኺዳን ዝበሃል ሰብኣይ፣ እዚኦም እዮም ንህዝቢ ትግራይ ዝቐትልዎም ዘለዉ። እዚኦም እዮም ህዝቢ ትግራይ ዘጥፍእዎም ዘለዉ። እዚኦም ብታሪኽ ትግራይ ክሕተቱ ዘይኮኑስ ብታሪኽ ኢትዮጵያ እውን ክሕተቱ ዝግብኦም። እምበር ደብረፅዮን እዚ ገለመለ ዝመርሖ ኣዮኻ ናይና ገለመታት ደብረፅዮን ኣይኮነን ትግራይ ዝመርሓ ዘሎ። በዓል ኣበይ ፀሃየ፣ ኣበይ ፀሃየ ደሞም ብኢዶም ጭቃ ደም ዝበለ እዩ። ብንፁሃን ደማት። ፀሃየ ካብቶም ዝኸፍኡ ናይ ትግራይ። ስብሓት ምኽትል ናቱ ዝኸፍአ ትግራዋይ። ፃድቃን ካብኦም ካብቶም ዝኸፍኡ። ስዩም መስፍን ካብቶም ዝኸፍኡ። እቶም ዝኸፍኡ ደም ብደም ዝነብሩ ዘለዉ። ናይ ንፁሃን ኤርትራውያን፣ ናይ ንፁሃን ኣምሓሩ፣ ኦሮሞ ደም ጨቀው እዮም እዚኣቶም። ኣብ ላዕሊ ስልጣን ክድይቡ ኣይደልዩን እዮም። እንታይ ኣለዎ እዚ ዳሞ፣ እዚ ደብረፅዮን ዳ ትማል ትማል ዝመፀ ተጋዳላይ ናይ ጀብሃ ዝነበረ፣ ሕጂ መፂኡ ገለ መለ፣ እንታይ ዶ ገይርላ ንትግራይ? ኣይፈልጣን እኮ ንትግራይ። እሱ ንገዛ ርእሱ ኣብዛ ድራኹም ኣብ ዘንጠፍናቓት ኣፍንጫ ደይብለን ክዘውር፣ ኣብታ ቁሩብ ገንዘብ ሰራሪቑ ዳሓዘላ፣ ኣብኣ ንዓበል ደብረፅዮን እንታይ ኣዮኻ ናይና። ምኽትል ኢሎሞ። ምኽትል መን እያ? ጓል ነጋ እያ። ንስብሓት ነጋ ሓብቱ ናይ ትግራይ ሓላፊት ዘላ። ስለዚ ስብሓት ኣብኡ ኣሎ፣ ወዲ ስብሓት ኣብኡ ኣሎ፣ ፃድቃን ኣብኡ ኣሎ፣ ወዲ ፃድቃን ኣብኡ ኣሎ። ፃድቃን ዝኣክል ሰሪቑ ናይ ሲቪላዊ ምምሕዳር ክምሕድር እየ፣ ኣነ ውሱር ግን ዓለይ እናተወረሰ ስኽራ የርኒ። ኣበይ ደምፀኻዮ ገንዘብ ፃድቃን? ኣነ ጅባ ከይደ እየ ደምፀ ገንዘብ ናይ ትግራይ፣ ገንዘብ ናይ ኣምሓራ፣ ኦሮሞ፣ ናይ ኤርትራውያን። ካልእ ደምፅዎ ትግራይ ገለመለ የለን። ግን ብዝያዳ ካብ ኣርእስትና ደውፃእና ምኽንያት እንታይ እዩ እንተኢልና ሕጂ ንሕና ነቲ ታሪኽና መታን ክንፈልጦ ስለ ዝደለኹ እየ። ታሪኽና ብማንም ዝኾነ ዝትንከፍ የለን። ድፋዕና ፍሉጥ፣ ወታደርና ፍሉጥ፣ ታሪኽና ፍሉጥ፣ ንጹር፣ ዕላማና፣ መትከልና ሓደ ዘይቅይር ኢና ናይ ኤርትራ። ንዓይ ክቕይረኒ ዝኽእል ሰብ ሓይሊ እንተሎ ዓሻ ጥራይ። ምኽንያቱ ኣነ ዝኣመንኩሉ ብኽሳደይ ክሕረደሉ ኣለኒ። እምነተይ ብሃይማኖት እንተኾይኑ ነቲ ዝኣምነሉ ክሳደይ ክቁረፅ ኣለኒ፣ ብፖለቲካዊ ደረጃ እንተኾይኑ ነቲ ዝኣምነሉ ክሳደይ ክቁረፅ ኣለኒ። ሓንቲ ግዜ ነብር ኣብዛ ዓለም፣ ሓንቲ ግዜ ውለድ። ንዓይ እቲ ሓደ መፅኡ፣ እቲ ሓደ ብጫ፣ እቲ ሓደ ቀያሕ፣ እቲ ሓደ ሃብታም፣ እቲ ሓደ ድኻ ቀይረኒ ይክእል እዩ። ምኽንያቱ ኣብዚ ምዝጉብ እዩ። ስለዚ ፓስወርድ ናተይ ከዓ ኣነ ጥራሕ እየ ዝፈልጦ፣ ዝፈልጦ ሰብ የለን። ትግራዋይ ኣይፈልጦ፣ ኣምሓራይ ኣይፈልጦ። ፓስወርድ ናተይ ናተይ። ኣብ ደለኽዎ ከፍቶ፣ ኣብ ደለኽዎ ክዓፅዎ ሓንጎል። ስለዚ ኩሉ ኤርትራዊ ኣብዚ ዘሎ ንእሽቶ ይኹን ዓቢ፣ ምናልባት ንትግራዋይ ዓሻ ምስለ ኾነ ኣብ ዲያስፖራ እኒአዎ ናይ ሕማመይ ከም ዝለለዎ ፀጋይ ናይ ሕማመይ ከምዚ ኖ ኖ ኖ። ናይ ሕማመይ እውን ከላሽን ኣልዕል ተልክያ ቀዳማይ ግንባር ኣሎ። ከምኡ መስሎ ኸውን። ሙሽሙሽ ወለዶ፣ ሙሽሙሽ ወለዶ ድሃንፅ ግን ህዝቢ ትግራይ ጥራይ። ኣብ ስርቂ፣ ኣብ ምሕማቅ፣ ኣብ ምቕታል፣ ኣብ ምዝማት እዚ ትግራዋይ ጥራይ። እሱ እዩ ናይ ትግራይ ተዓሊም፣ ንሱ ኸ እዩ። ስለዚ ኣብ ትግራይ ዘሎ ጥሜት ኣይርእየና። ዝያዳ ናይ ትግራይ መን ወልዕሎ? ደቂ ዓድዋ። ገንዘብ ናይ ትግራይ ሕዞ ደቂ ዓድዋ። ኣብዚ ጥራይ ዘጥፍዎ ክንደይ ኣሎ? ኣብ መዓልቲ 20,000፣ 30,000 ዶላር እንድሕር ዘጥፍኡ ኮይኖም ህዝቢ ትግራይ ኣበይ ኣሎ? ትመውት፣ ብዝብኢ ትብላዕ፣ ዘይትስውእ፣ ኣደ ስውእ ዝብኢ በልዓ። ተን ተቃለስቲ ፈዳይን ዝነበራ ገለ ሃመማ ዙዝ እንዳለ ዝዛርብወን። ሕጂ ትግራይ ሓድሽ ታሪክ ክሰርሕ ሰምዖ እንድሕር ነርኩም፣ ሓደ ሰብኣይ ጓል 100 እያ፣ ጓል 70 ተግጥም ዝነበረት ናይ ዓድዋ ናይ ሽረ ዶ ተመንጠልካዮም ገለ ተደርብያ እኮ እያ። ብማእሲ ሒዞማ መፅኦም፣ ብቆርበት ዝጨነወ ሒዞማ መፅኦም። ቁሊሕ ኣይብላን እዩ ትግራዋይ። ሕጂ ነቲ ቀደም ትሰርሖ ነበረ ታሪክ ሕጂ ክሰርሓሉ ሳ ትግራዋይ ከምኡ እዩ። ኣብ ከምኡ ዓለም እዩ። ሕጂ ናይ ቀደም ምፍታሽ እንታይ ድብሎ ምስል ኣለኩም? ዝጠፈሸ ሸቃጣይ ሲ ናይ ቀደም መዛግብቲ ግንፅል፣ ዝጠፈሸ ትግራዋይ ከዓ ናይ ቀደም ታሪክ ግንፅል ለይትን ቀትርን ይሓድር ኣሎ። ህዝቢ ትግራይ ልቢ ተለካ ልቢ ክትገብር ኣለካ፣ ልቢ ተዘይብልካ ምስኦም ጥፋእ። መእተዊ ግን የብልካ። ምስ ኣምሓራ መእተዊ ይብልካ፣ ምስ ትግራዋይ፣ ምስ ኣምሓራ፣ ምስ ኤርትራ ገለ። ግን ስጋብታ መዓልትኹም ዘለኹም በዚ ንስኻትኩም ምህላውኩም ፅቡቕ፣ ምሳና ጥምጥም ምግጣም ፅቡቕ እዩ። ዘይተፈተነ ኣይሰርሕን እዩ፣ ዘይተፈተነ ከዓ ኣይሓልፍን እዩ። ሳላ ፈተነ ከዓ ነቲ ዝበፃሕኩሞ ዘይኮነ ሸሞንተ ዕፅፊ ናትኩም ኣለና። ኣብቲ ልዕሌኹም ዋላ ኣብቲ ገዛኹም ኣለና። ኣብቲ መቐለ፣ መቐለ ኣብቲ ድሕሪ ገዛኹም ኣለና። ኣብቲ መቐለ ኣብቲ ድሕሪ ገዛኹም ኣለና። ትግራዋይ ዳ እንታይ ኣለዎ? ምን ትግራይ ዳ ትግራይ ሰብ እያ ኢላስ ምስ ትግራይ ካብ ምስ ኤርትራዊ ክትገጥም ኣብዚ። ስለዚ ዝኾነ ትግራዋይ ዝኾነ ኤርትራዊ ከስምረሉ ዘሎ ግን ታሪኽካ፣ ታሪኽ ኣቦታትካ ዓቅብ፣ ሰማእታትካ፣ ስድራ ሰማእታትካ ኣኽብር። ናይ ነፍሲ ወከፍ ኤርትራዊ ኣብ ዘለኻዮ ብዝከኣለካ ዓቕሚ ጥራይ ግን ንሕና እቶም ኣብ ዓለም ዝበለፀ ታሪኽ ዘለዎም፣ ዝበለፀ ታሪኽ ዝወንኑ፣ ዝኸበረ ዋጋ ዝኸፈሉ ምዃንና ግን ህዝቢ ክፈልጦ ኣለዎ፣ መንእሰይ ክፈልጦ ኣለዎ። ንሕና ጎባልል ናይ ዓለም ኢና፣ ብዘይጥቀል ዓለም ጎባልል፣ ጎባልል ናይ ዓለም በተሓሳስባና። ዓለም ንምንታይ ፀልኦ ንህዝቢ ኤርትራ? ህዝቢ ኤርትራ ሓንጎል በሊሕ እዩ። ኣርኣያ ናይ ኣፍሪቃ ነዞም ቆማላት ሃመማ ከይከውን፣ ነዞም ጓዋኑ ናይ ኣፍሪቃ ከይከውን እዩ። ህዝቢ ኤርትራ ርሂፁ ዝበልዕ እዩ። ሓደ ኤርትራዊ ንመቐለ ተኸይዱ እኮ ኣብ 6 ወርሒ 100 ተጋሩ እዩ ዘስርሕ። ይፋለጥ እኮ ኢና ተጋሩ። ሓደ ኤርትራዊ እንድሕር ኣክሱም ከይዱ 3,000 ኣብ ወርሒ የስርሖም። ምዕቡል ትግራዋይ ዶ እንታይ ኣብ ድሕሪ ገዛ ሓሪእሸኒ ድኸይድ እኮ እዩ። እዚ ናይ ትግራይ። ስለዚ ንሓንጎል ኤርትራዊ ክብዝብዝ እየ፣ ገዛ ናይ ኤርትራውያን ከይደ ክተናኽፍ እየ፣ ክሓናጥጥ እየ፣ ኣብዚ ክጠናቕፍ እየ። ዋ፣ ስነ ስርዓት ግበር ዓጋመ፣ ዓቕምኻ ፍለጥ። ስለዚ ኩላህና ግን ኤርትራውያን ንሕና ክንገብሮ ዘለና፣ እቲ ዕላማና ኣይንግደፍ፣ ዕላማና ኣይንረስዕ። ሎሚ ዕለት 16 እዩ ምስለኒ እንተዘይተጋግየ፣ ወጁን ረቡዕ እዩ ዝኸውን ዘሎ ሽምዓ ምውላዕ ዕለት 19። 20 ሰነ ክንብል ከለና እቲ 20 ሰነ ተኸቢሩ ዝወዓል እምበር ሽምዓ ረቡዕ እዩ ዝውላዕ፣ ረቡዕ እዩ ዝውላዕ፣ ረቡዕ ማለት እዩ። እቲ ሕጋዊ ማለት እዩ። ሽዑ ዝኽረ ሰማእታት ዝካየድ ረቡዕ ዕለት 19 ነብሲ ወከፍ ኤርትራዊ ከምቲ ኩላህና ንፈልጦ ናይ ክብሪ ሰማእታትና፣ 20 ሰነ እውን ከምቲ ንፈልጦ ናይ ክብሪ ሰማእታትና፣ ኣብ ፋዱስ በቋፃፅራ ኤርትራ ሰዓት 10 ኹን ኣብ ደደለኻዮ፣ ኣብቲ ደለኻዮ ፋዱስ ግን ሓንቲ ደቂቕ ዝኽረ ሰማእታት ምግባር ደው ኢልካ እውን ፅቡቕ እዩ። ስለዚ ኩላህና እጆና ኣይንሕመቕ። ስድራ ቤት ሰማእታትና ከዓ ስድራና ምዃኖም ነስምረሉ። ኢደ ኢደ ኢልካ ንበል ንምሕጋዝ። ስለዚ ኣጆና ኣይንሕመቕ። ጽን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ንብሎ ግን ክብርን ሞገስን ነቶም ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሓንቲ ንዕኦም ትገልጽ ገይረ ክፋነወኩም እየ። የቐንየለይ። ክጽዋዕ ሰሚዐ እንዴ። ይሕጊጋ ዘርመኻ ሓደራካ ተፈለኻ ገዛና ሰዓና ኣለጆኻ ደጋጊመ ዝጥምቶ ሓድጊ ስእልኻይ ደጋጊመ ዝጥምቶ ሓድጊ ስእልኻ። እቲ መስዋእትኻ ምስ ሞት ገጢሙ ንሞት ገጢሙ ኣንታ ሞተይ ስዕሮ ፀሓይ ገደል ዘይዓጅቦ ዓቐብ ቁሪ ተረብርቦ ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት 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 ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት። መስዋእትኻ ዝኽረ ኮይኑ ሰማያት ኤረይ ፀሓይ ወሊዱ ኣብ ጥዑም ምርብርሃን ዝዘራእኻዮ ይዝክረካ እንዴ ናይ ሓበን ኣቦይ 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 ይዝክረካ እንዴ ናይ ሓበን ኣቦይ። ታሪኽ ስሙይ ባባ ታሪኽ ስሙይ ታሪኽ ስሙይ ባባ ታሪኽ ስሙይ ኣብ ማሕየር ኮንካ ብጽናት ኣብ ገድሊ ኮንካ ብጽናት ስምካ ደመቐ ስምካ ወረቐ ስምካ ሚዛን ወሰደ ስምካ ሚዛን ወሰደ። እቲ መስዋእትኻ ምስ ሞት ገጢሙ ንሞት ገጢሙ ኣንታ ሞተይ ስዕሮ ፀሓይ ገደል ዘይዓጅቦ ዓቐብ ቁሪ ተረብርቦ ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት ወሃብ ጥዑም ወሃብ ናጽነት ሓድጊ ተኽሎ ሪመይ መንነት።